ሰማያዊ ቅዱስ እግዚኣብሔር ኣምላኽና ነመስግነካ ኣለና። ጎይታ፣ ሕጂ ድማ ካብ ህያው ቃልካ እግዚኣብሔር ኣምላኸይ ክንመሃር፣ እግዚኣብሔር ኣምላኸይ ንኹላትና ልቦናና ክተስፍሕ፣ ቃልካ ምስ ሰማዕቲ ክሓብር፣ እግዚኣብሔር ኣምላኸይ ንስኻ ድማ ጎይታ እግዚኣብሔር ኣቦ ብቃልካ ክንጥቀም፣ ከም ፍቓድካን ከም ሓሳብካን ጌርና ድማ እግዚኣብሔር ኣምላኸይ ክነገልግለካ፣ ብነገር ኩሉ ክትረድኣና፣ ካብ ህያው ቃልካ እግዚኣብሔር ኣቦ ብሰማዒ ልቦና ክንሰምዓካ እግዚኣብሔር ኣቦ ክትድግፈና ንጽሊ ኣለና። ኣብ ቃልካ እግዚኣብሔር ኣምላኸይ ፈውሲ ህይወት ስለ ዘሎ፣ እግዚኣብሔር ኣምላኸይ ቃል ምስ ሰማዕቲ ስለ ዘይሓበረ ኣይጠቐሞምን ተባሂሉ ከም ዝተጻሕፈ ከይኮነስ፣ እግዚኣብሔር ኣቦየ፣ እነሆ ኣብ መንፈስና ተቐቢልና ክንጥቀም እግዚኣብሔር ኣቦ ክሓብር ኣብ ህይወትና ንጽሊ ኣለና። ስለ ኩሉ ነገር ነመስግነካ ኣለና። ኣእምሮን ሓሳብናን ኩሉ ብመንፈስ ቅዱስ ዝተሓለወ ይኹን። ከባቢናን ኣየርናን ስፍራናን ኩሉ እግዚኣብሔር ኣቦ ናባኻ ነማዕቅቦ ኣለና። ዝኾነ ይኹን ሓይልታት ጸልማት ብኢየሱስ ክርስቶስ ስም ንኣስር ኣለና። እግዚኣብሔር ኣምላኸይ ህልውናኻ በይኑ እግዚኣብሔር ኣቦይ ኣብ መንጎና ይረኸብ። ንስኻ መሃረና። እግዚኣብሔር ኣምላኸይ ነመስግነካ ኣለና። ብነገር ኩሉ ስምካ ይባረኽ። በተፍቅሮ ወድኻ የሱስ ክርስቶስ ኣሜን። እግዚኣብሔር ኣምላኽና ዝተመስገነ ይኹን። እግዚኣብሔር ይባረኽ። ሎሚ ናይ መወዳእታ ነዚ ሒዝናዮ ዘለና ተኸታታላይ ትምህርቲ እንድምድመሉ፣ እቲ እኳ እንተዘይተደምደመ ግን መወዳእታ እንገብረሉ እዩ ማለት እዩ። እግዚኣብሔር ኣምላኽ ይባረኽ። ካብ መጀመርያ ብዛዕባ ዓላማን ኣገልጋሊ ማለት እንታይ ማለት እዩ፣ ንምንታይ ከነገልግል፣ ብዓላማ ክነገልግል ከም ዝግባኣና፣ ዝሓለፈ እዋን ድማ ሓደ ኣገልጋሊ ክኾኖ ዘለዎ ኣብ ባህርያቱ ርኢና። ባህሪ ኣገልጋሊ ከመይ እዩ፣ ስጋዊ ባህሪ ከመይ እዩ፣ መንፈሳዊ ባህሪ ከመይ እዩ ኢልና ብዓሚቕ ርኢና፣ ብስእሊ ዝተደገፈ እውን ርኢና ነርና። ኣብ መጨረሻ ዝረኣናዮ ነገር ትዝክሩ እንድሕር ኮንኩም፣ ሰለስተ ዓበይቲ ናይ ኣገልግሎት መሳርሒ ኢልና ርኢና ነርና። ሰለስቲኤን እተን ዓበይቲ መሳርሒ እየን ኢልና። እንታይን እንታይን እተን ዓበይቲ መሳርሒ ኣብ ኣገልግሎት? ጸሎት፣ ቃል ኣምላኽን መንፈስ ቅዱስን። በዚኦም ሰለስተ ኢና ነገልግል። ዝኾነ ይኹን ነገር ዝግበር፣ ምኹስታር እውን ትኹን፣ ዝኾነ ይኹን እንገብራ፣ በዘን ሰለስተ መንፈሳዊ ነገር ስለ ንሰርሕ ብመንፈስ ኢና ነገልግል። ስለዚ ከምቲ ንዘሩባቤል ዝተባህለሉ ቃል ብሓይልን ብክእለትን ኣይኮነን። ብምንታይ ኢሉ? ብመንፈስ ኢሉ። ስለዚ ብመንፈስ ቅዱስ ክግልገል ከም ዘለዎ፣ ብቃል ኣምላኽ ክግልገል ከም ዘለዎ፣ ስለዚ እዚኤን ዕጥቅና ከም ዝኾና፣ መሳርሒ ከም ዝኾነ፣ ዕንጨይቲ ክንቆርጽ መጋዝ ከም ዘድልየና፣ ብዘይ መጋዝ ኣሸጋሪ ከም ዝኾነ፣ ኦም ክንቆርጽ ፋስ ከም ዘድልየና፣ ኩሉ መሳርሒ ከም ዘለዎ፣ ኣብ መንፈሳዊ ኣገልግሎት ድማ ብርግጽ እዘን መሳርሒ እዚኤን ብዝግባእ እንድሕር ዓጢቕና ኢና ክነገልግል እንኽእል። ስለዚ በዚ ኢልና ሎማዓንቲ ኣብ መወዳእታ እንሪኦ እንታይ ኢና ንርኢ? ኣገልጋሊ ዝኸፍሎ ዋጋን ወይ ከዓ መከርኡን ዓስቡን ክልቲኡ። ዋጋ ትኸፍል፣ ዓስቢ ትቕበል። ስለዚ ዝኸፍሎ ዋጋ፣ ኣገልጋሊ ንምንታይ የገልግል? ኣብዛ ምድሪ ንምንታይ ነገልግል? ኣገልግሎትና ንምንታይ? ምስ ኣገልገልና ኸ፣ እዚ ኩሉ እንኸፍሎ ዋጋ፣ ግዜና፣ ሓይልና፣ ጉልበትና፣ ኩሉ ምስ ከፈልና ኸ፣ እንታይ እዩ ዓስብና? እዚ እንሪኦ እዩ። ነዚ ዓስቢ ክንቅበል ከለና ኸዓ፣ ኣብ መንጎ ኸዓ እንኸፍሎ ዋጋ ኸዓ ኣሎ። እግዚኣብሔር ኣምላኽ ይባረኽ። ስለዚ ነዚኣተን ክንርኢ ኢና። እዚአን ኣብ ስእላዊ መግለጺ ኣሎ ብድሕረይ መጨረሻ፣ ንዕኡ እውን ክዝርዝሮ ክፍትን እየ። እግዚኣብሔር ኣምላኽ ብሓጺሩ ግን ከም ዝርድኣና በዚ ሓጺር ግዜ ነዚ ክነቕርቦ ኢና። ስለዚ ኩላትና ጥቕስና ኣብ ዕብራውያን ምዕራፍ 11 ፍቕዲ 24 ክነንብባ ኢና። ብድሕሪኡ በዚ ክንቅጽል ኢና። ጎይታ ይባረኽ። ከምዚ ይብል፣ ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ፣ ካብ ንጊዜኡ ብሓጢኣት ባህ ዝብሎስ፣ ምስ ህዝቢ ኣምላኽ መከራ ደኣ ክጸግብ ሓረየ። ናብቲ ዓስቢ ጠመተ እሞ፣ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ክደግማ እየ። ሙሴ ምስ ዓበየ፣ ወዲ ጓል ፈርዖን ከይበሃል ብእምነት ኣበየ እሞ፣ ካብ ንጊዜኡ ብሓጢኣት ባህ ዝብሎስ፣ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ፣ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ከም ብዙሕ ሃብቲ ገይሩ ቆጸሮ። ኣብዚ ፍልልይ እንሪኦ ናይ ሙሴ ነገር ከምጽኦ ከሎ እንታይ እዩ? ሙሴ ካብ ቤተ መንግስቲ ጮማ ካብ ዝብላዓሉ፣ ክብረት ካብ ዘለዎ፣ ዝተፈላለየ ናይ ክብረት ቦታ ካብ ዘለዎ ቦታ ብምንታይ ኣበየ ይብለና? ብእምነት እምቢ ኣይደልን እየ። ካብዚ ጥዑም ቦታ፣ ካብዚ እንዳ ጮማን እንዳ ስጋን፣ ካብዚ ጥዑም ስፍራን ክብረትን ዘለዎ ወዲ ጓል ፈርዖን፣ ወዲ ፈርዖን ተባሂሉ ካብ ዝጽዋዕሲ፣ ኖ፣ ኖ፣ ኣነሲ ምስ ህዝቢ ኣምላኽ መከራ ክጸግብ ሓሬ። ሕጂ ሰብ ብተፈጥሮኡ ዝኾነ ይኹን ሰብ ምቾት ዘለዎ እዩ ዝመርጽ፣ ክብረት ዘለዎ እዩ ዝመርጽ፣ ጽቡቕ ዝኾነ እዩ ዝመርጽ። ስለዚ እዚ ሰብ እዚ ግን ነቲ ጥዑም ነገር ገዲፉሲ፣ ኖ፣ ኖ፣ ኣነ ዝመርጽ ዘለኹ እንዳ ፈርዖን ገዲፈ፣ ቤተ መንግስቲ፣ ናይዛ ምድሪ ቤተ መንግስቲ ገዲፈ፣ ኣብ ምድረ በዳ ኸይደ ምስ ህዝቢ ኣምላኽ መከራ ክጸግብ ይሕሸኒ። ንምንታይ እንድሕር ኢልኩምኒ ኢሉ፣ ነቲ ዓስቢ ዓወትሲ እንታይ ስለ ዝገበረ? ስለ ዝጠመተ። ኣርሒቑስ ጠሚቱ። ምኽንያቱ ናይ ግዜኡ ነገር ንግዜኡ ኢኻ ትጥምቶ። ናይ ርሑቕ ነገር ግን ዓብዪ እዩ ማለት እዩ። ስለዚ ኣነ ካብ ንግዜኡ ሕጂ ሚዛን እዩ እቲ። ካብ ንግዜኡ ደስ ኢሉኒ፣ ብሓጢኣት ተሓጒሰ፣ በዚ ምድራዊ ሓጎስ ባህ ኢሉኒ ካብ ዝሓልፍ፣ ካብቲ ካብ ኣምላኽ ዝርከብ ክብረት ሒዘ ንዕኡ ክኸብር ይሕሸኒ። ስለዚ ነዚ ግዜያዊ ነገር ክገድፎ ይሕሸኒ ኢሉ ነቲ ግዜያዊ ነገር ገዲፍዎ። ነዚ እዩ ኣገልጋሊ ዋጋ ክኸፍል ነቲ ዓስቢ ክርኢ ከሎ፣ ሓደ ሓደ ግዜ ናብ ዘይግባእ ቦታ ከይዱ ከገልግል ከሎ፣ ዋጋ ዘኽፍል ክረክብ ከሎ፣ ዝኸስሮ ክሳራታት እንዳኸሰረ ክኸፍል ከሎ፣ ዝተፈላለየ ካብ ግቡእ ንላዕሊ ነገር ክኸፍል ከሎ፣ እንታይ ንዘይተረድኦ ሰብ እንታይ ይገብር ኣሎ እዩ ዘብል። ነገር ግን ዓስቡ ንዝጠመተ ግን ክብረት እዩ። ስለዚ እዚ ሰብ እዚ ዓስቡ ስለ ዝጠመተ ከምዚ ኣብ ምድሪ ክንመጽእ ከለና ግን ንኸፍሎ ዋጋ ኣሎ። ናይ ኣምላኽ ክትከውን ከለኻ ዋጋ ትኸፍል። ዋጋ ከይከፈልካ ኣይትኸይድን ኢኻ። ስለዚ ኩሎም መንፈሳውያን ሰባት ኣብ ምድሪ ክመጹ ከለዉ፣ እዛ ምድሪ እዚኣ ክሓልፉ ከለዉ ዋጋ ከፊሎም እዮም። ጎይታ የሱስ ክርስቶስ እኳ ንዓና ናብ መንግስቱ ከምጽኣና ከሎ ዋጋ ከፊሉ እዩ። ኣይኮነን? ብመከራ ሓሊፉ፣ ነቲ መስቀል ተዓጊሱ፣ ኣብ መስቀል ተሰቒሉ እዩ ሓሊፉ። ስለዚ ኣብ ማቴዎስ ምዕራፍ 16 ቁጽሪ 21 እንታይ ይብል? ካብ ሽዑ የሱስ ንደቀ መዛሙርቱ ናብ ኢየሩሳሌም ክድይብ፣ ብዓበይትን ብሊቃውንትን ካህናትን ብጸሓፍትን ብዙሕ ሓሳረ መከራ እንታይ ክገብር? ክጸግብ። ብዙሕ እንታይ? ሓሳረ መከራ ክጸግብ። እንደገና ኸኣ ክቕተል። ብሳልሰይቲ መዓልቲ እውን ክትንስእ ከም ዝግብኦ ክገልጸሎም ጀመረ። ጎይታ የሱስ ክርስቶስ በቲ መስቀል ምስ ሓለፈ፣ ናብ ሞት ምስ ከደ፣ ሓሳረ መከራ ምስ ጸገበ፣ ኣብ መስቀል ተሰቒሉ ምስ መተ፣ ደሓር ምስ ተንስአ፣ ኣብ ሰማይ ኣብ ምድሪ እንታይ ተዋህበኒ ኢሉ? ስልጣን ተዋሂቡኒ። ሽዑ ብዝተዓጸወ ገዛ ሰላም ንዓኻትኩም ይኹን ኢሉ ክመጽእ ከሎ ንርኢ። ግን ዝሓለፎ ነገራት ኣሎ። ስለዚ ክነገልግሎ ከለና ንእግዚኣብሔር እንኸፍሎ ዋጋ ኣሎ። ክርስትያን ክንከውን ከለና እኳ እንኸፍሎ ኣለና። እንታይ እዩ ዝብለና? ኣብ ዓለም ከለኹምሲ መከራ ኣለኩም። ነገር ግን ኣጆኹም፣ ንዓለም እንታይ ገይረያ እየ? ስዒረ። ንዓይ ከምቲ ዝጸልኡኒሲ ንዓኻትኩም ከኣ እንታይ ክገብሩኹም እዮም? ክጸልኡኹም እዮም። ናይ ጎይታ እንድሕር ደኣ ኾንኩምሲ፣ እቲ ናይ ጎይታ ዘይኮነ ንዓኹም ከኣ እንታይ ክገብረኩም እዩ? ክጸልኣኩም እዩ። ክትጽልኡ ከለኹም ሓደ ንርእሱ ዝኸኣለ እንታይ ማለት እዩ? ዋጋ ኢኹም ትኸፍሉ ዘለኹም። ነገር ግን ዋጋ ክንከፍል ከለና ዓስቢ ኣለዎ። ንሕና ነዚ ዋጋ እንከፍሎ ከለናሲ ንሱ ዓስብስ ኣይወዳደርን እዩ ማለት እዩ። እግዚኣብሔር ኣምላኽ ይባረኽ። ዳዊት እውን ብዝተፈላለየ መገዲ ከም ዝሓለፈ ኣብ ቃል ኣምላኽ ይነግረና። መዝሙር 69 እንድሕር ደኣ ኣንቢብና ከምዚ ዝብል ቃል ኣሎ። መዝሙር 69 ካብ ፍቕዲ 4 ጀሚረ ከንብቦ እየ። ከምዚ ይብል፣ ብኸንቱ ዝጸልኡኒ ካብ ጸጉሪ ርእሰይ እንታይ ይኾኑ? ይበዝሑ። ብምንታይ ዝጸልኡኒ ኢሉ? ብኸንቱ ዝጸልኡኒ ካብ ጸጉሪ ርእሰይ ይበዝሑ። ብዘይ ምኽንያት ከጥፍኡኒ ዝደልዩ ጸላእተይ ሓያላት እዮም። እረ ዘይከተርክዎ ክመልስ እኳ ግዲ ኾነኒ። ዎ ኣምላኽ፣ ንስኻ ዕሽነተይ ትፈልጥ ኢኻ፣ በደለይ እውን ካባኻ ኣይተሓብአን። ኣታ እግዚኣብሔር ጐይታ ሰራዊት፣ ስሌኻ ጸርፊ እጸውር ኣለኹ። ነውሪ ንገጸይ ኣጐልቢብዎ እዩ እሞ፣ እቶም ዝጽበዩኻ ብኣይ ኣይሕፈሩ። ኣታ ኣምላኽ እስራኤል፣ እቶም ዝደልዩኻ ብኣይ ኣይነወሩ። ቅንኣት ቤትካ በሊዑኒ፣ ጸርፊ እቶም ዝጸርፉኻ ኸኣ ኣባይ ወዲቑ እዩ እሞ፣ ነሕዋተይ ጓና፣ ንውሉድ ዓደይ እውን ጋሻ ኾንኩ። ናባይ እናኣበኹ ንነፍሰይ ብጾም ምስ ሓሳእክዋ፣ እዚ መጽረፊ ኮነኒ። ክዳን ሓዘን ምስ ለበስኩ መምለሲ ኾንክዎም። ኣብ ደገ ዝቕመጡ ብዛዕባይ ይዘራረቡ፣ ሰካራት ብኣይ እንታይ ይገብሩ? ይጨፍሩ። ኣይገርምን? ሰካራት ብኣይ። ሕጂ ዳዊት ክሓስብ ከሎ፣ ብሓደ ናይ መከራ መገዲ ክሓልፍ ከሎ፣ ብብዙሕ ነገራት ከም ዝሓለፈ፣ ዋጋ ከም ዝኸፈለ፣ ኣብ መንፈሳዊ ነገር ኩሉ ግዜ ቀሊል ነገር ኣይኮነን። ምኽንያቱም ሰባት ናይ ጎይታ ኮይኖም ንእግዚኣብሔር ክትሰርሑ ከለኹም፣ ክተገልግሉ ከለኹም፣ ብኡ መጠን ከኣ ናይ ጸላኢ ኣሰራርሓ ብዝተፈላለየ መገዲ ከም ዝለዓል ክንፈልጥ ክንክእል ኣለና። ነገር ግን ነቲ ዝመጽእ ነገር ከይተሰናበድና ንእግዚኣብሔር እንዳገልገልና፣ ንኽዕገስ ዝግብኦ እንዳተዓገስና፣ ዝኾነ ይኹን መከራ እንዳሓለፍካ እንድሕር ደኣ ኸይድካሲ፣ ኣብ እግዚኣብሔር ዘለካ ዓስቢ ክትፈልጥ ክትክእል ኣለካ። እዚ እዩ ምስቲ ዓስቢ ስለ ዘይመጣጠን። ከምኡ እዩ። ምኽንያቱ ዝኾነ ይኹን እንኸፍሎ ኣገልግሎት፣ እንህቦ ኣገልግሎት ብዋጋ ስለ ዝኾነ እዩ። ዋጋ ዘይብሉ ኣገልግሎት የለን። ቀዳማይ ዜና መዋዕል ምዕራፍ 21 ቁጽሪ 24 እንታይ ይብል? ንጉስ ዳዊት ብዛዕባ መከራ ህዝቢ እስራኤል ምስ ረኣየ እሞ መቕጻዕቲ ምስ መጾ፣ ንህዝቢ እስራኤል ምስ ቆጸሮም መቕጻዕቲ ምስ መጾ፣ ኣብታ ሃገር ከኣ ፌራን ጥሜትን ሞትን ምስ ኮነ፣ ደሓር ኦርና ዝበሃል ሰብኣይ ኣብኡ እቲ መልኣኽ ሰይፉ መሊሑ ምስ ረኣዮ፣ "ኪድ ኣብኡ ኸይድካ፣ እቲ መከራ ምስ ተወድአ፣ ናይ መወዳእታ ምስ ገበረሉ እግዚኣብሔር፣ ኣብ ቅድሚ እግዚኣብሔር ቀሪቡ ምሕረት ምስ ተገብረሉ፣ መስዋእቲ ከዳሉ ኸይዱ። መስዋእቲ ክገብር ምስ ከደ፣ ኣብቲ መስዋእቲ ዝገብሮ ሰብ ንዓውዲ ናይ ሓደ ሰብኣይ፣ ናይ ሓደ ሓረስታይ ዓውዲ፣ ኣብታ ዓውዲ ኸዓ ዓውዲ ዘኽይድ ነይሩ ሰብኣይ። ሕጂ እቲ ዓውዲ ዘኽይድ ዝነበረ ሰብኣይ ኣብዛ ቦታኻሲ፣ ኣብዛ ናትካ ናይ ዓውዲ ቦታስ እንታይ ክገብር ኢልዎ? መስዋእቲ ክገብር በጃኻ ፍቐደለይ ኢልዎ። እሞ ንዓኣ ኸዓ እንታይ ክገብረልካ እየ? ዋጋ ክህበካ እየ። ኖ፣ ኖ፣ ኖ። ዋጋ ኣየድልየካን እዩ። ኣነ እዛ ቦታ እዚኣ ብምንታይ ክህበካ እየ? ብነጻ ክህበካ እየ። ኣብዑረይ ከኣ እንታይ ክትገብሮም ኢኻ? ክትሓርዶም ኢኻ። እዚ መሳርዕ ኩሉ ከኣ ነቲ መስዋእቲ ትገብሮ ዕንጨይቲ ግበሮ። ስለዚ ኣነ ብኸምኡ ብነጻ እንታይ ገይረካ ኣለኹ? ሂበካ ኣለኹ ኢልዎ ንንጉስ ዳዊት። ንጉስ ዳዊት ግን እንታይ ኢልዎ? ንጉስ ዳዊት ግና ንኦርናን ኣይፋልካን፣ ንእግዚኣብሔር ኢለስ ናትካ ዝኾነ ክወስድ ኣይደልን፣ ንዝሓርር መስዋእቲ ድማ ዋጋ ዘይብሉስ ኣየዕርገሉን እየ እሞ፣ እንታይ ዘይብሉ? ዋጋ ዘይብሉስ እንታይ ኣይገብርን እየ? ኣየዕርገሉን እየ። ከዕርግ እንድሕር ኮይነ መስዋእተይ ዋጋ እንዳኸፈልኩ እየ ዘዕርገሉ ይብል ኣሎ። ኣየዕርገሉን እየ እሞ ብርግጽ ብምሉእ ዋጋ ደኣ ክሻየጠካ እደሊ ኣለኹ በሎ። ክትቅንሰለይ እውን ኣይደልን እየ። ካብቲ ዋጋ ብምሉእ ዋጋ እየ ዝሻየጥ። እቲ ዝግባእ ዋጋ ከፊለ እየ ነቲ መስዋእተይ ዘቕርቦ ክብሎ ከሎ ንርኢ። ንምንታይ? ኣገልጋሊ ኩሉ ግዜ ኣብ ህይወቱ ዝኸፍሎ ዋጋ ዓስቢ ከም ዘለዎ እንዳፈለጠ ከገልግል ኣሎ። ዋጋ ክንከፍል ከለና ኸዓ ንእግዚኣብሔር ሓደ መስዋእቲ እዩ። እግዚኣብሔር ባህ ዘብሎ ምዃኑ ክንፈልጥ ይግብኣና። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣብቲ ኣገልግሎት ክንሓልፍ ከለና፣ ኣብቲ መከራ ክንሓልፍ ከለና ድማ እግዚኣብሔር እንዳሰርሓና እዩ ዝሓልፍ። እግዚኣብሔር ኣምላኽ ይባረክ። ኣብ ዝሓለፍናዮ ነገር ኩሉ ከዓ እንታይ ኢና ንኸውን? ንመሃር ኢና። ንመሃር ኢና። ጽቡቓት ሓወልቲ ርኢኹም ኣለኹም። ኣብዚ ዓዲ ክትከዱ ከለኹም ኣብ ፈረስ ኮፍ ዝበለ፣ ኣብዚ ሕልፍ ተኢልኩም፣ በዚ ከተማ እንድሕር ከይድኩም፣ ከመይ ዝበለ ሰብኣይ፣ ጽቡቕ ሰብኣይ ኣብ ፈረስ ኮፍ ኢሉ፣ መልክዑ፣ ግርምኡ ዝጸበቐ ሓወልቲ ትርእዩ። እቶም ሓወልትታት እቲኦም ግን ቅድሚ ጽባቐኦም እንታይ ሓሊፍዎም እዩ? ማርቴሎ ሓሊፍዎም እዩ። እንታይ እንታይ ሓሊፍዎም ኣሎ? እስካርቤሎ እንታይ ዝበሃል እዚ? እወ፣ ሃመርን እቲ ሓደ ኸዓ እስካርቤሎ። እወ፣ እስካርቤሎ ማለት መፍሓር ኣሎ ኣይኮነን? ሓደ ቅርጺ ዝሰርሕ ማርቴሎ እንዳገበረ እንዳሰርሐ እዩ ዝሰርሕ። ስለዚ ክትስራሕ ኢኻ። ሕጂ ሓደ ነገር ክነግረኩም፣ ኣብ መንፈሳዊ ህይወትና እግዚኣብሔር ዝተሰርሐ ህይወት ሒዝና ክነገልግል እዩ ዝደሊ። ዝተሰርሐ ህይወት ክነገልግል ከለና እግዚኣብሔር ባህ እዩ ዝብሎ። ኣብ ቤት እግዚኣብሔር ግን ክልተ ዕድል ኣለና። ወይ ንእግዚኣብሔር ዋጋ ከፊልና ተሰሪሕና ክነገልግል፣ ብቐዳማይ፣ ወይ ከዓ መሳርሒ ክንከውን። ሕጂ ክገልጸልኩም እየ። ወይ ንክርስቶስ ክትመስል ኢኻ ክትስራሕ ከለኻ፣ ወይ ከዓ ንክርስቶስ ንክመስሉ ሰባት መሳርሒ ክትከውን ኢኻ። ግልጺ ድዩ? ከመይ ማለተይ? እንዳገበሩ፣ ፍቕሪ እንዳርኣዩ ናይ ጎይታ መገዲ እዮም ዝኸዱ። እቲኣቶም ከዓ እንታይ ኢኻ ትገብር? መፂኡ ሓደ ወይ በቲ ዘይትደልዮ ኩነታት እንታይ ይገብረካ? ኳሕ የብለካ፣ ኣይኮነን? ሕጂ እንታይ ኢኻ ክትገብር እንድሕር ኮንካ? ንዕኡ ናይ ግድን ኢኻ እንታይ ትገብረሉ? ምሕረት ክትገብር ናይ ግድን። ምኽንያቱ እንታይ ኮንካ ኢኻ? ተማሒርካ ኣለኻ። እቲ መገዲ ንሱ እንዲ። ንስኻ በቲ ዘጋጠመካ ምሕረት ክትገብር ኢኻ። ብኡ ምሕረት ክትመሃር ኢኻ። እስኻ ንመን ትመስል ኣለኻ ምሕረት ብምግባርካ? ንክርስቶስ ትመስል ኣሎ። እሱ ግን ክንዲ ንክርስቶስ ዝመስል እንታይ ይኸውን ኣሎ? መጠቀሚ እዩ ዝኸውን ዘሎ። ስለዚ ኣብ ኣገልግሎት ኩሉ ግዜ ክሳራ የለን። መሳርሒ ኢኻ ትኸውን ዘላ። ግን ምሕረት ኢኻ። ግን እቲ ዝዓበየ ነገር ካብ መሳርሒ ትኸውን ሲ ንክርስቶስ ክትመስል እዩ እግዚኣብሔር ዝደልየና። ግልፂ ድዩ? ስለዚ ንክርስቶስ ክንመስል እቲ ዝዓበየ ነጥቢ እዩ። እምበር ኣብ ቤት እግዚኣብሔር ክንሓልፍ ከለና ብዝተፈላለየ ኣብ ቀዳማይ ነገስት ምዕራፍ 6 ቁፅሪ 7 ከንብበልኩም። ቀዳማይ ነገስት እታ ቤት ክትስራሕ ከላ፣ ናይ ቤተ መቕደስ ኢየሩሳሌም ክትስራሕ ከላ ሲ እቲ እምኒ እቲ ኩሉ እንታይ እዩ መፅዩ? ውዱእ ይመፅእ። ተሰሪሑ፣ ተፀሪቡ፣ ተስተኻኺሉ፣ ኣበየናይ ኣንጎሎ ይኣቱ፣ ኣበየናይ ማእከል ይኣቱ። ቤተ መቕደስ ሕጂ እውን ብሓድሽ ኪዳን ንሕና ደኣ ንኹን እምበር ልክዕ እታ ቤተ መቕደስ እንታይ እያ ትኸውን ዘላ? ትስራሕ እያ ዘላ። ናታ ምሳሌ እያ። ስለዚ እንታይ ይብለና እንድሕር ኢልኩምኒ፣ እታ ቤት ክትስራሕ ከላ ኢሉ ኣብታ እተኳዐተትላ ቦታ ብእተወድአ ኣእማን ተሰርሐት እሞ ክትስራሕ ከላ እዩ። ክትስራሕ ከላ ሞደሻ ኮነ፣ ምሳር ኮነ፣ ወይ ዝኾነ ኣቕሓ ሓፂን ኣብታ ቤት እንታይ ኣይተገብረን? ኣይተሰምዐን። ስምዑለይ፣ እንታይ እዩ ዝብል ዘሎ? ሞደሻ ኮነ፣ ምሳር ኮነ፣ ወይ ዝኾነ ኣቕሓ ሓፂን ኣብታ ቦታ እንታይ ኣይኮነትን? ኣይተሰምዐን። ኣብቲ ቦታ ኣይተሰምዐን። ዝኾነ ነገር ኣይተሰምዐን። ንምንታይ? ገዛ ክስራሕ ከሎ፣ መንደቕ ክንደቕ ከሎ እንታይ ከም ትሰምዑ? ኣይደል? ነዳቓይ ኳሕ ከርማሕ፣ እቲ ሓፂን የምፅእ፣ እቲ እምኒ ይፀርብ። ሕጂ ኣብ ስራሕ ኣብ ዘለዎ ነገር እንታይ ኢኹም ትርኢ? ገጠምጠም ኢኻ ትሰምዕ። ከርማሕማሕ ኢኻ ትሰምዕ። ነገር ግን ይብል ኣሎ፣ እታ ቤተ መቕደስ ክትስራሕ ከላ ግን እንታይ የለን ኢሉ? ናይ ሓፂን ድምፂ ኣይተሰምዐን፣ ናይ ሞደሻ ድምፂ ኣይተሰምዐን። ኩሉ ተተሰሪሑ ግን ኣብቲ ቦታ እንታይ ይገብር ነይሩ? ስለዚ ኣገልጋሊ በቲ ዝሓልፎ ግዜ ምስ እግዚኣብሔር ግዜ ወሲዱ ክሓልፍ ከሎ፣ ዳዊት ሕጂ ረእይዎ፣ ሙሴ ሲ ዓስቡ ሪኡ ጠሚቱ ናብቲ ምድረ በዳ እንታይ ኮይኑ? ወፂ። ሽዑ ዲና ኣገልግሎት ወፂ። ሕጂ ኣብቲ ምድረ በዳ ግን እንታይ ይገብር ነይሩ እንድሕር ኢልና ይመሃር ነይሩ። እግዚኣብሔር እምሽ ስጋዕ መጨረሻ ከማን ኣገልግሎቱ በቃ እግዚኣብሔር ዝፀውዓኒ ነገር ሲ እንታይ ኣይኮነን ስጋዕ ዝብል በቃ ኢሉ ኩሉ ነገር ስጋዕ ዝወደአስ እንታይ መፂኡ? ድሓር ሓደ መዓልቲ ሃልሃል ትብል ኣባጊዕ እንዳጓሰ፣ ናይ ዮትሮ ኣባጊዕ እንዳጓሰ ከሎ ሲ እንታይ ርእዩ? ሃልሃልታ ሓዊ ርእዩ። እቲ ሃልሃልታ ሓዊ ከዓ ኣብ ሓንቲ ቆጥቋጥ ሃልሃልታ ትነድድ፣ እታ ቆጥቋጥ ኣይትነድድን፣ እቲ ሓዊ ይነድድ። ዋ፣ እዚ ነገር እዚ ደኣ ከመይ ኮይኑ እዩ? ሓዊ ንኩሉ እዩ ዝበልዕ ኢሉ እንዳተደነቐ ምስ ከደ ድምፂ መፅዩ። እንታይ ዝብል? እዛ ጠጠው ኢልካላ ዘለኻ ቦታ ቅድስቲ እያ እሞ፣ ሳእንኻ እንታይ ግበር? ኣውፅእ ዝብል። ሕጂ ናብቲ ሓዊ እንዳቀረበ ምስ መፀ፣ ናብቲ ሓዊ እንዳቀረበ መፀ፣ እንደገና ድምፂ መፂዎ፣ ናይ እግዚኣብሔር ድምፂ መፂዎ። ስለዚ እግዚኣብሔር ከም ዘይገደፎ፣ እግዚኣብሔር የዳልዎ ከም ዘሎ፣ ነቲ ዓቢ ስራሕ ከም ዘዳልዎ ዘሎ ርእዩ። ምኽንያቱም ሓደ ነገር ዓቢ ኦም ክተቕሙ እንድሕር ኮንኩም፣ ሓደ ዓቢ ህንፃ ክትሰርሑ እንድሕር ኮንኩም፣ ንታሕቲ ኸዓ ኣዕሚቕኩም ክትኩዕቱ ኣለኩም። ስለዚ ኣብኡ ተሰሪዑ ኣዕሚቑ ምስ ከደ፣ እምበኣር ኪድ ሕጂ ንህዝበይ እንታይ ክትገብር ኢኻ? ክተውፅእ ኢኻ። ሕጂ ሙሴ ኣብ ምንታይ በፂሑ? ኣነ እንታይ ኣይገብርን እየ? ኣይክእልን። ኣይክእልን። ምኽንያቱ ሓደ ብዙሕ ምኽንያት ኣምፅኡ። መን ኢኻ እንተበሉንስ መን ክብሎም? ሽምካ እንተሓተቱኒ ኸ? ዘለኹ እየ ዘለኹ በሎም። ከምዚ በሎም። መጨረሻ እንታይ እዩ? ኣነ ክዛረብ ኣይክእልን። ኮልታፍ እየ እሞ ክኸይድ ማለት ትሰዶ ስደድ እምበር ኣነስ ክኸይድ ሲ ኣይክእልን እየ ማለት እዩ። ድሓር እግዚኣብሔር ከዓ ጀሚሩ እዩ። ኣብ ህይወቱ ዝጀመረ እኮ ካብቲ ቤት ፈርዖን ዝወፀ ግዜ እዩ። ሽዑ እዩ ጀሚሩ ህይወቱ። ኖ፣ ኖ፣ ምሳኻ ተዛራባይ መን ክገብረልካ እዩ? ኣሮን ሓውኻ ኣብ ክንዳኻ እንታይ ክኸውን እዩ? ኣፍ ክኾነካ እዩ ንስኻ። ዋ፣ እግዚኣብሔር ሓደ ሓደ ግዜ ኣይገርመኩምን? ኣፍ ዘለዎ ሰብ ዘይሰድድ ካብ ካልኣይ ኣፍ ገይሩ ዝሰድድ ኣይገርመኩምን? ካብ ዝዛረበልካ ሰብ ኣለካ እሞ ብዝዛረበልካ ኺድ ካብ ዝብሎ ምቐየረኻ ነይሩ ከዓ ንስኻ። ንስኻ ዝሓሸ ነይሩ። ግን እንታይ ንርዳእ እንድሕር ኢልኩም፣ እግዚኣብሔር ኣባኻ ክሰርሕ ከሎ፣ ንስኻ ነቲ ዓስብኻ ጠሚትካ ክትወፅእ ከለኻ፣ እግዚኣብሔር ብህይወትካ ዝጀመሮ ነገር ስጋዕ ፍጻመ ዘብጽሖ ንሱ እግዚኣብሔር። ኣብ ሙሴ ጀሚርዎ ፈጺምዎ። ስለዚ ዝጀመረው ነገር እግዚኣብሔር ዝፍጽም ኣምላኽ። ኣሜን። ኣብ መገዲ ጠጠው ዘብል ኣምላኽ ኣይኮነን። ስለዚ ኣብ ሙሴ ንሪኦ ነገር በቃ ኣለኹ፣ ስለዚ ይውዳእ፣ ወዲኤ እንተበለ ሙሴ እግዚኣብሔር ኣይወደን። ሙሴ ወዲኤ ይብል፣ እግዚኣብሔር ከ እንታይ ገበርኩን ይብል? ኣይወዳእኩን ይብል። እግዚኣብሔር ኣምላኽ ይባላል። ስለዚ ኣገልግሎትና ዘኽፍሎ ዋጋ ኣሎ። ኣብ ካልኣይ ቆሮንጦስ ምዕራፍ 11 ቁጽሪ 23 ኣብ ሓድሽ ኪዳን ዘኽፍሎ ዋጋ፣ ጳውሎስ ዝኸፈሎ ዋጋ ከዓ ክንርኢ ኢና። እምበኣር ሙሴ ኣብ ብሉይ ኪዳን ርኢና፣ ኣብ ሓድሽ ኪዳን ከ፣ ጳውሎስ እንታይ ከፊሉ? ኣብ ካልኣይ ቆሮንጦስ ምዕራፍ 11 ቁጽሪ 23 ኣገልገልቲ ክርስቶስ ድዮም ኢሉ። ከም ጽሉል እየ ዝዛረብ ዘለኹ። ከም እንታይ? ከም ጽሉል ዝዛረብ ኣለኹ። ኣነ እበልጾም እየ። ብምንታይ? ሕጂ ዝምካሕ ሓደ፣ ብጻዕሪ ሕልፊ ኣሎኒ፣ ብማእሰርቲ ሕልፊ ኣሎኒ፣ ብመውቃዕቲ ጸለል ዝበልኩ፣ ብዙሕ ተወቂዑ እዩ ማለት። ብዙሕ ግዜ ኣብ ሞት ዝበጻሕኩ እየ። ኣይሁድ ሓሙሽተ ግዜ ን41 ጎደል ተገሪፈ። ሓሙሽተ ግዜ ንኽንደይ? ን41 ጎደል። ምኽንያቱ 39 እዮም ዝወቕዕዎ። 40 ግዜ እንድሕር ወቂዖሞ ካልኣይ ግዜ ስለ ዘይህረም ብሕጊ ምእንታይ እንዳገበሩ እንዳፈራረቑ 39 ግዜ እንዳገበሩ ክንደይ ግዜ ወቂዖሞ? ሓሙሽተ ግዜ ገሪፎሞ። ተገሪፈ። ሰለስተ ሻዕ ብሽመል ተዘቢጠ። ሓደ ሳዕ በእማን ቀጥቀጡኒ። ሓደ ሳዕ ከዓ ብምንታይ ቀጥቀጡኒ? በእማን ቀጥቀጡኒ። ሰለስተ ሳዕ እታ ዝነበርኩዋ መርከብ ተሰብረት። ለይትን መዓልትን ኣብቲ ማዕሙቕ ባሕሪ ሓዲረ ወዓልኩ። ብዙሕ ግዜ ኣብ መገሻታት ነይረ። ኣብ ሩባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት ብፍርሃት እየ ዝነበርኩ። ብዕዮን ብጻዕርን ብዙሕ ግዜ ብምንቃሕ፣ ብጥሜት፣ ብጾም፣ ብዙሕ ግዜ ብጾም፣ ብቁርን ብዕርቃንን ነይረ። ኣብ ልዕሊ እዚ ኣብ ወጻኢ ዘሎ ኩሉ ነገር፣ እቲ ኣብ ጸጽባሕ ዝጸበኒ ማለት ብዛዕባ እቲ ብኹላተን ማሕበራት ዝሓርዮ ዘለኹ ሓልዮት እዩ። ሕጂ እንታይ ጸብጺቡ? ዕርቃን ጸብጺቡ፣ መውቃዕቲ ጸብጺቡ፣ ጾም ጸብጺቡ፣ ኩሎም ዝጸብሉ፣ እዚ ኩሉ ምስ ዘርዘረ፣ ንዓይ ግን ኢሉ፣ ንዓይ ዝጸበኒ ብዛዕባ ዝሓልፎ ዘለኹ ኣይኮነን። እዚ ብምሕላፈይ ኣይኮነን። ንዓይ ዝጸበኒ ዘሎ ብዛዕባ እተን ማሕበራት እዩ። እተን ማሕበራት ብጎይታ ይብርትዓ ዶ? እቲ መንፈሳዊ ህይወቶም እዚ ከመይ ይኾኑ? እንዳበለሲ ብዛዕባ እተን ማሕበራት ብጽቡቕ ናይ እግዚኣብሔር መገዲ ምእንቲ ክኸዳ ጾር ዝኾኖ ኣብ ልቡ ንሱ እዩ። ስለዚ ንምንታይ እዩ፣ እዚ ኩሉ ዋጋ ዝኸፍል ዘሎ? ጳውሎስ ንምንታይ ዳዊት እዚ ኩሉ ዋጋ ከፊሉ ይጽረፍ ነይረ ኢሉ? እንደገና ከዓ ሙሴ ኢሉ ኣብ መከራን ኣብ ምድረ በዳን ዓስቡ ስለ ዝጠመተ ከዓ ወፂኡ ከዓ መከራ ከፊሉ። ስለዚ ኣብቲ እንኸፍሎ ዋጋ ከዓ እግዚኣብሔር ከዓ ብዓስቢ እንታይ ስለ ዝገብረና? ስለ ዝኽሕሰና እዩ። ስለ ዝኽሕሰና እዩ። ነገር ግን እቲ ዓስብን እቲ መከራን ግን ኣይመጣጠንን እዩ። እግዚኣብሔር ኣምላኽ ይባረክ። ስለዚ እዚ ክንፈልጥ ኣለና። ካልኣይ ኣገልጋሊ ብግዚኡን ብዘይ ግዚኡን ክጸንዕ፣ ምቹኡን ኣብ ዘይምቹኡን ግዜ ጠጠው ክብል ይግብኦ። ንምንታይ? ሕጂ ኣገልጋሊ ዋጋ ከፍል ኢልና ቁጽሪ ሓደ፣ ቁጽሪ ክልተ ከዓ ናትና ጽንዓት እዩ ዝሓትት። ጥሜት ምስ ኮነ፣ ሽግር ምስ ኮነ፣ ወይ ጥዑም ኣብ ዘይኮነሉ እዋን ንእግዚኣብሔር እንታይ ክንገብሮ እዩ እግዚኣብሔር ጸዊዕና? ክነገልገለሉ እዩ ጸዊዕና። ስለዚ ኣብ ዝኾነ ይኹን እዋን ንእግዚኣብሔር ጸኒዕካ ጠጠው ኢልካ ክተገልግሎ እዚ ናይ እግዚኣብሔር ፍቓድን ሓሳብን እዩ። ኩነታት ክቀያየሩ ይኽእሉ። ከምቲ ዝተጸበኻዮ ከይከውን ይኽእል። ወይ ከዓ በዚ ክኸውን ኣለዎ ኢልካ ዝሓሰብካዮ ከምኡ ከይኮነ ጸንዕ ክኸውን። እግዚኣብሔር ግን እንታይ ይብለካ እንድሕር ኢልካ፣ ኣብቲ ቦታኻ፣ ኣብቲ ዘለኻዮ እንታይ ኩን እዩ ዝብለካ? ጸኒዕካ ጠጠው በል። ምኽንያቱ ዓስብኻ ካብ መን እዩ? ካብ ኣምላኽ። ዓስብኻ እንድሕር ጠሚትካ ንሱ እዩ። ብመከራኻ ተሰናቢድካ፣ በቲ ትሓልፎ ዘለኻ ሽግር ተሰናቢድካ፣ ወይ ብፍርሃት ተሰናቢድካ፣ ወይ ብዝተፈላለየ ተሰናቢድካ፣ ካብ ኣገልግሎትካ እንድሕር ደኣ ጎሊልካ፣ ዓስብኻ ትተርፍ ኣለኻ። ምኽንያቱ ናትካ ዓስቢ ኣብዛ ምድሪ እዚኣ ኣይኮነን። ኣበይ እዩ? ካብ ኣምላኽ እዩ እቲ ዓስቢ። ክንሪኦ ኢና ብዛዕባ ዓስቢ። ስለዚ ጳውሎስ ንሰብ ቆሮንጦስ እንታይ ኢሉ ተዛሪብዎም? ኣብ ቀዳማይ ቆሮንጦስ ምዕራፍ 15 ፍቕዲ 58 ብዛዕባ እዚ ክመኽሮም ከሎ እንታይ ኢሉ? ስለዚ ፍቁራት ኣሕዋተየ ኢሉ። ስለዚ ፍቁራት ኣሕዋተየ፣ ቀዳማይ ቆሮንቶስ 15:58፣ ስለዚ ፍቁራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ጻዕርኹም ብጎይታ እንታይ ከም ዘይኮነ? ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓትን ዘይትነቓነቑን ኩሉ ግዜ ዕዙዛትን ኩኑ። እግዚኣብሔር ኣምላኽ ይባረክ። ስለዚ ብዕዮ ጎይታ ጽኑዓትን ዘይትነቓነቑን ኩሉ ግዜ ኸዓ ዕዙዛትን ኩኑ። ንምንታይ እንድሕር ኢልኩም፣ ፍቁራት ኣሕዋተይ፣ ጻዕርኹም ብጎይታ እንታይ ስለ ዘይኮነ? ከንቱ ይኮነ። ኣብ ቅድሚ እግዚኣብሔር ትኸፍልዎ ዋጋ፣ ንእግዚኣብሔር ኢልኩም ተገልግልዎ ዋጋ ከንቱ ይኮነ። ስለዚ ኣገልግሎት እንድሕር ተረዲኡና፣ ንመን ከም ነገልግል፣ ከመይ ከም ነገልግል ከም ዘለና እንድሕር ፈሊጥና፣ ብትኽክል ኣብ ቅድሚ እግዚኣብሔር ዋጋን ዓስብን ዘለዎ ኣገልግሎት ኢና እነገልግል። እግዚኣብሔር ኣምላኽ ይባረክ። ኣብ ሳልሳይ ደረጃ እንሪኦ፣ ኣምላኽና ብኣና ከም ዝግልገል እምበር ብገዛእ ርእስና ከም ዘይነገልግሎ ምፍላጥ። እዚኣ ኣገዳሲት ነጥቢ እያ። በቃ ንኣምላኽ ከገልግሎ እየ፣ ጽናሕ እዚ ክገብረሉ እየ፣ እዚ ክሰርሓሉ እየ፣ እዚ ኮና ንገብሮ። ንሕና ብሓይልና ብጉልበትና ካብ ዝኾነ ይኹን ነገራት ንሕና ንእግዚኣብሔር ብኣዘራርባ ኩሉ ግዜ ኣገልገልቲ ንበሃል፣ ንእግዚኣብሔር ነገልግሎ ንበሃል፣ ክነገልግሎ ንበሃል። ግን ብሓቂ ዶ ንሕና ኢና ንእግዚኣብሔር ነገልግሎ? ተረዲኹምኒ? እዚኣ እያ እታ ክንርድኣ ዝግብኣና። ነዚኣ ክትሕግዘና ትኽእል ጥቕሲ ክነንብብ ኢና። ነገር ግን እግዚኣብሔር እዩ ብኣና ከዓ እንታይ ዝገብር? ዝግልገል። እግዚኣብሔር ብኣና ይግልገል እምበር ንሕና ከም መሳርሒ ኮይና ኢና። ስለዚ ንዑ እዩ ብጸጋ ዝኸውን። እግዚኣብሔር ብኣና ይግልገል ስለ ዘሎ እምበር ንሕና ሲ ነቶም ዓበይቲ፣ ነቶም መኳንንቲ፣ ነቶም ክኢላታት ክንምህር ሲ ኣይምተገባኣን። እግዚኣብሔር ኣምላኽ ይባረክ። ኣነ ኣብ ህይወተይ ትገርመኒ ነገር ሲ፣ ኣብ ደርጊ ግዜ ሲ ብሄራዊ ውትህድርና ስለ ዝነበረ ኣብቲ ንነብረሉ ገዛውቲ ብጣዕሚ ሽግር ነይሩ። ስለዚ ሰባት ከይትኸዱ ካብ ገዛውትና ተሓቢእና ኢና ንውዕል ነርና ብዙሕ ግዜ። ምኽንያቱ ድሕሪ ወፂና ስለ ንግፈፍ። ሕጂ ሓደ መዓልቲ ግን እንታይ ኮይኑ፣ ካብ ርሑቕ ገዛውተይ ድሕነት ይምህሩ ንሓደ ሰብ። ዝምህሮም ድሕነት ዝምህሮም ከዓ ሰበይቶም ኣሚና ሲ ንዓይ ገይሮም ንበይኖም ናይ ኣዲስ ኣበባ ፖሊስ ኣዛዚ ኮሎኔል እዩ ዝገርሞ። ኮሎኔል መንገሻ ዝበሃሉ ዓብዪ ዋና ኣዛዚኦም። ሕጂ ሰንቢ ይስምብ ማለት መጀመርያ ዝፈለጥኮም ነገር ሲቪል እዮም ተኸዲኖም ገለታት እምህሮም። ኣነ ንሶም ኢና እታ ሰበይቲ ትፅውዓኒ በቃ ሓደራ ትብለኒ መፂኣ ገዛ ምህሮም ሽዑ ክፅሊ ከለኹ ኣብዚ ብርከይ ድፍእ ኢሎም ገለ ይፅልዩ። ደሓር ኮሎኔል ምዃኑ ምስ ሰማዕኩ ሾክ ኮይነ ማለት ሰንቢደ እቲ ኩነታት። ደሓር ግን እንታይ ክኸውን ክዘውር ከለኹ ዋላ ሓንቲ እንዳኸድና ከለናስ እታ ዓዲ ትግፈፍ። ገዛውተይ ክኸይድ ከሎ ደቂ ገዛውተይ ኩሎም ተገፊፎም ጸንሑኒ። ደሓር ኣብ መጨረሻ እንታይ ኢሎምኒ? ወረቐት ሂቦምኒ። ኣብ ዝኾነ ይኹን ግዜ እንድሕር ደኣ ዝኾነ ነገር መጥቃዕቲ መጺኡካ ወይ እንድሕር ተገፊፍካ ወይ ዝኾነ ነገር እንድሕር መጺኡካ በዚኣ ቴሌፎን እዚኣ ደውል ተባሂለ። ሃሌሉያ! ሙሉእ ፐርሚሽን ረኺበ። ብጣዕሚ እያ ተገርመኒ። እንዳዘወርኩ ኸዓ ኣነ ኸዓ ከም ልበይ ኮይነ ኸዓ ኣገልጊለ። ስለዚ ነዞም ሰብ እዚኦም ክነገልግሎም ከለና ሲ ብሽመት ዲና ንራኸብ? ብኽብረት ዲና ንራኸብ? ብዕድመ ዲና ንራኸብ? ብትምህርቲ ዲና ንራኸብ? ከመይ ጌርና ነዚኦም ክነገልግል ንኽእል? ተረዲኹም? ብዋላ ሓንቲ ነገር ግን እንታይ እንድሕር ኢልኩምኒ፣ ጸጋ ኣምላኽ ኣብ ውሽጥኻ ኮይኑ ሲ ልዕሎም ስለ ዝኾነ እንታይ ገብረካ ማለት እዩ? ክትምህሮም ይገብረካ። ሃሌሉያ። ሕጂ እንታይ ይብለና? ረእይዎ። ኣብ ቀዳማይ ቆሮንጦስ ምዕራፍ 3፣ 5ን 6ን እንታይ ይብል? ክእለትና ይብል። ክእለትና ካብ ኣምላኽ ደኣ እዩ እምበር እዩ። ካብ መን እዩ? ካብ ኣምላኽ። ካብ ርእስና ገለ ከም ዘይምጻእና ሓንቲ እኳ ክንሓስብ ኣይከኣለናን እዩ። እንታይ እዩ ዝብለና ዘሎ? ክእለትና እዩ። እቲ ክእለትና፣ እቲ እነገልግሎ ናይ ክእለት ኩነታት ሲ ካብ መን ኢልዎ? ካብ ኣምላኽ እዩ። ካብ ኣምላኽ ደኣ እዩ እምበር ካብ ርእስና ስለ ገለ ከም ዘምጻእና ሓንቲ እኳ ክንሓስብ ኣይከኣለናን። ካብ ርእስና ኣምጺእና ኢልና እንድሕር ሓሲብና ሽዓ ኢና ንጋገ። ሽዓ ኩሉ ነገር እዩ ዘብለና። ጸጋ ምዃኑ እግዚኣብሔር ብኣና ገይሩ ይግልገል ከም ዘሎ፣ ንሕና ኣገልገልቲ ከም ዝኾንና ከይኮነስ እግዚኣብሔር ብኣና የገልግል ከም ዘሎ እንድሕር ደኣ ተረዲእና ምስ እግዚኣብሔር ተሰማሚዕና ኢና ንኸይድ። እንድሕር ንሕና ምስ ገዛእ ርእስና ተሓሒዝናዮ፣ ምስ ሰብ ኣይንሰማማዕ፣ ምስቲ ኩነታት ጽቡቕ ኣይከይድ፣ ኩሉ ኩነታት ምስ ርእስና እንድሕር እግዚኣብሔር እውን ምሳና ኣይከውንን እዩ። ግን እግዚኣብሔር ሲ ብጸጉኡ ገይሩስ ብመን የገልግል? ብኣና ገይሩ የገልግል። ስለዚ ዝግልገል ዘሎ እግዚኣብሔር እዩ ዘገልግል ዘሎ። ይከኣለና እዩ። እንታይ ይብል ድሓር ቁጽሪ 6 እውን ብኣ ቀጺልና፣ ፊደል ይቐትል፣ መንፈስ ግና ህያው ይገብር እዩ እሞ፣ ንሱ ኸኣ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ክንከውን ከኣልቲ ገበረና። ሃሌሉያ። ሕጂ እንታይ ገይሩና? ኣገልገልቲ ሓድሽ ኪዳን ክንከውን ሲ እንታይ ገበረና? ከኣልቲ። እዚ እኮ ቀሊል እኮ ኣይኮነን። ከኣልቲ ዝገብር እግዚኣብሔር እዩ። ቃል ኣምላኽ ኣዕሪኻ፣ መልክዑ ኣትሒዝካ ንሰባት ክትነግር፣ ብዛዕባ ድሕነት ንሰብ ክትገልጽ፣ ክተገልግል፣ ክትዝምር፣ ክትጽሊ፣ ኩሉ ዋላ ጸሎት እኮ ንሰብ ጸሊልካዮ ተማሂሩ ክጽሊ እኮ ኣይክእልን እዩ። ከኣሊ ዝገብረካ እግዚኣብሔር እዩ። ኣሜን። መንፈስ ቅዱስ እዩ ከኣልቲ ዝገብረና። እዚ ምርዳእ እዚ ካባና ከም ዝኾነ፣ ከም ዘይኮነ፣ እግዚኣብሔር ከኣልቲ ከም ዝገብረና እንድሕር ደኣ ተረዲኡናን ፈሊጥናን ግን ኣብ ቅድሚ እግዚኣብሔር ቅቡል ዝኾነ ኣገልግሎት ኣለና። ኣገልግሎትካ ቀጻሊ ክኸውን እዩ። ደሓር ከኣ ዓስብኻ ከኣ ብዙሕ ክኸውን እዩ። እግዚኣብሔር ዝደሊ እዚ እዩ። ስለዚ እዚ ክንሓስብን ክንርዳእን ይግባእ። ራብዓይ ነጥቢ፣ ኣገልጋሊ ከገልግል እንድሕር ደኣ ኮይኑ ክሓድጎ ዝግብኦ ነገር ከኣ ኣሎ። ካብኡ እንታይ ክሓድጎ ዝግብኦ? መንፈሳዊ ቁልዕነት ክሓድግ ኣለዎ። መንፈሳዊ ቁልዕነት ክተወግድ ክትክእል ኣለካ። እንታይ መንፈሳዊ ቁልዕነት? ማንም ሰብ ናይ ባዕሉ ናይ ቆልዓ ግዜ ኣሎ። ብቆልዓና ከለና ሓመድ ኣብኪዕና ተጻዊትና ኢና፣ ሸረር ተጻዊትና ኢና፣ ባሊና ተጻዊትና ኢና፣ ባሊቃ ተጻዊትና፣ ኩሉ ተጻዊትና። ምስ ዓበና ኩሉ ነገር እንታይ ንገብሮ? ንገድፎ። ምኽንያቱ እቲ ዕድመ ባዕሉ እንታይ እንዳገበረካ ይመጽእ? እንዳገደፈ። ኣብ መንፈሳዊ ህይወት ከኣ ክትገድፎ ዝግብኣካ ኣሎ። ስለዚ እንታይ እንድሕር ኢልካ ብምርዳእ ምስ ዓበኻ እዩ። እዚ ዕድመ ይውስኖን እዩ። ኣብቲ ዕድመ እዩ ዝውስኖ። ኣብ መንፈሳዊ ነገር ግን ዋላ 10 ዓመት ጽናሕ፣ ዋላ 20 ዓመት ጽናሕ መንፈሳዊ ቁልዕነት ክትገድፍ ኣይትኽእልን ኢኻ። ተረዲኹኒ? ሓደ ሰብ ከኣ ምጽእ ኢሉ መንፈሳዊ ቁልዕነት እንታይ ክገብር ይኽእል እዩ? ክገድፍ ይኽእል እዩ። ኦርደር የብሉን። ምኽንያቱ ምርዳእካ እዩ ወሳኒ። ኣብቲ ግን ዕድመኻ ትቖጽር። ስለዚ እንታይ ይብል ኣብ ቀዳማይ ቆሮንቶስ ምዕራፍ 13 ፍቕሪ 11 ከምዚ ይብል፣ ቆልዓ ከለኹ ከም ቆልዓ ተዛረብኩ። እንታይ ኢሉ? ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ። ሰብኣይ ምስ ኮንኩ ግና እቲ ነገር ቆልዓ እንታይ ገበርኩ? ሓደግኩ። እንታይ ዝብል ዘሎ ሕጂ ጳውሎስ? ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ድማ እንታይ ገይረ እየ? ሓሰብኩ። ሰብኣይ ምስ ኮንኩ ግና ነቲ ነገር ቆልዓ እንታይ ገበርኩ? ሓደግኩ። ሕጂ እንታይ ዝብለና? ብዛዕባ መንፈሳዊ ነገር እዩ ዝነግረና ዘሎ። እንታይ እዩ ዝብል ዘሎ? መጀመርያ፣ ቆልዓ ብቆልዕነቱ እትፈልጥዎ ነገር እንታይ እንድሕር ኢልኩም ዘረቡ እዩ። ዘረባ ቆልዓ ፍሉጥ ድዩ? ኣይኮነን ድዩ? ቆልዓ ካብ ምንታይ ተለልይዎ? ካብ ዘረባ። ኣይ ዘረባ ቆልዓ ኢኹም ትብሉ። ኣይ ዘረባ ቆልዓ ኢኹም ትብሉ። ስለዚ ረዚን ኣገልጋሊ ዘረብኡ ኩሉ ስሩዕ ዝኾነ፣ መንፈሳዊ መገዱ ዘይሰሓተ፣ ከም ናይ እግዚኣብሔር ነገር ገይሩ ዝዛረብ፣ ኣብ ዘረባ ኩሉ ዝዓበየ ክኸውን ኣሎ። ሓደ ሰብ ትፈልጥዎ መንፈሳውነቱ ወይ ምሳኹም ክጽሊ ከሎ ወይ ክዘራረብ ከሎ፣ ምሳኹም እንዳተዘራረበ እንዳተዘራረበ ክዛረብ ከሎ መንፈሳዊ ቁልዕነት ኣለዎን መንፈሳዊ ቁልዕነት የብሉን እትፈልይዎ ካብ ኣዘራርቡ እዩ። ስለዚ ክንዓቢ ከለና ሓደ እንገድፎ እንታይ እንድሕር ኢልኩምኒ መንፈሳዊ ቁልዕነት ኢና እንገድፍ። ካልኣይ እንታይ ይብል ጳውሎስ? እንገድፎ እዩ እዚ ልቢ ቆልዓ ኸኣ ነበረኒ። ኣይኮነን? እንታይ ማለት እዩ? ኣተሓሳስባ ቆልዓ። ክሓስብ ከሎ ከም ምንታይ ይሓስብ? ከም ቆልዓ። እንታይ ማለት እዮም እዚኦም ናይ ቁልዕነት ባህሪ ክዝርዝሮም ከሎ? ሓደ ኮራይ ህይወት እዩ። ቆልዓ እንታይ እዩ ዝኸውን? ቀልጢፉ እንታይ ይኸውን? ይኹሪ፣ ኣይኮነን? ገለ ክትገብሮ ከለኹም ቀልጢፉ እዩ ዝኹሪ። ደሓረይ ከዓ ብቐሊሉ ከዓ ዝኹሪ ሰብ። ካልእ ቆልዓ ተወዳዳራይ ናይ ውድድር ህይወት ኣሎ። በቃ፣ ትበልጽ ለኻ፣ ኣነ ሰዓርኩ፣ በለጽኩ፣ ናተይ እያ ጽብቕቲ፣ ኣነ እየ ዝኽእል፣ ኣነ እየ ከምዚ ዝገብር ኢሉ ቆልዓ ተወዳዳራይ። ምስ ብጻዩ ዘሎ ኣብቲ ቦታቲ ኩሉ ግዜ ናይ ውድድር ህይወት ኣለዎ። ወይ ከም እገለ ክኸውን፣ በቲ ዝረኣዮ ነገር ኮይኑስ ወይ በሊጹ ንኽረአ ዝደሊ እዩ። እዚ ሓደ ናይ ቆልዕነት ህይወት እዩ። ካልእ እንታይ ዘለዎ? ኣነ ይበልጽ፣ ኣነ ይበልጽ እዩ ህይወት ናይ ቆልዓ። ኩሉ ግዜ ካብ ብጾቱ ዝበለጸ ከም ዝኾነ፣ ካብ ኣሕዋቱ ዝበለጸ ምዃኑ ከርኢ እዩ ቆልዓ ዝደሊ። ትፈሪ እንድሕር ደኣ ኾንካ፣ ዓቢ ንኽትከውን ከኣ ቦታ የብልካ። ግልጺ ድዩ? ኣብ መንፈሳዊ ህይወት ናይ ምንኣስ ፍርሂ ኣሎ። ንእሽተይ ናይ ምዃን፣ ንእሽተይ ከይበሃል፣ ንእሽተይ ከይከውን፣ ንእሽተይ ተባሂለ ከይረአ ኢልኩም ትፈርሁ እንድሕር ደኣ ኮይንና፣ ንፈርህ እንድሕር ደኣ ኮይንና፣ ንኽንዓቢ ኸኣ እንታይ ንኸውን ኢና ማለት እዩ? ቦታ ንዓጽዎ ኣለና። ኣብ መንፈሳዊ ህይወት ምንኣስ እንድሕር ደኣ ዘፍርሃካ ኮይኑ፣ ንምዕባይ እንታይ እንዳገበርካ ኢኻ ማለት እዩ? ትዓጹ ኣለኻ። ስለዚ ምንኣስ ኣየፍርህካ። ስለዚ እዚ ንኽትዓቢ ዘኽእለካ መገዲ ስለ ዝኾነ፣ ኣቐዲምና ርኢናዮ ኢና። ዝተሓተ ኣብ መንፈሳዊ ህይወት፣ ዮሃንስ መጥምቕ ክንሪኦ ከለና፣ ንእሽተይ ክበሃል ኣይገደሶ፣ ከምዚ ክበሃል ኣይገደሶ፣ ኣነ ክንእስ፣ ንሱ ግና እንታይ ክገብር ይግብኦ ኢሉ? ክዓቢ ግብኦ ኢሉ። ካብ ኣንስቲ ዝተወልዱ ኩሎም ከኣ፣ ኣብ ምድሪ ካብ ዘለዉ ከኣ ከም ዮሃንስ መጥምቕ የለን ኢልዎ። ዝዓበየ የለን። እቲ ዝዓበየ ንሱ እዩ። ብኣገልግሎት እንድሕር ሪኢኹም በዓል ኤልያስ ሓዊ ውሪዶም እዮም። ብዙሕ ነገር ገይሮም እዮም። ካልእ ኣገልገልቲ ከመይ ገይሩ ምስዚኦም ይቑጸር ኢልኩም ክትሓስቡ ትኽእሉ። ብመነጽር ጎይታ ክትርእይዎ ከለኹም ግን እንታይ ኢልዎ እግዚኣብሄር? ካብ ኣንስቲ ዝተወልዱ ኩሉ እቲ ዝዓበየ መን ኢልዎ? ዮሃንስ መጥምቕ። ዮሃንስ መጥምቕ ንሱ ክዓቢ ኣነ ግን ክንእስ ይግብኣኒ ኢሉ ክብሪ ኩሉ ንእግዚኣብሄር ዝሃበ፣ ኣነ እዚ እዩ ቦታ ኢሉ፣ ሰባት ከኣ ደቀ መዛሙርቱ ባዕሉ ዘዕበዮም ከይተረፈሲ ናብ መን ክኸዱ ገይርዎ? ናብ ጎይታ ክኸዱ ገይርዎ። ሰባት ናብ ጎይታ ክጽግዑ ዝገብር፣ ምስ ጎይታ ክዓብዩ ዝገብር፣ ንናይ ጎይታ ክገብሩ ክኾኑ ዝግብኦ እምበር ምስ ገዛእ ርእሱ ዋላ ሓንቲ ነገር ዘየተሓሕዝ ሰብ እዩ። ስለዚ ጎይታ ከኣ እንታይ ኢልዎ? እሱ ዓቢ እዩ ክብል ከሎ ንርኢ። ስለዚ ኣብ ቅድሚ ሰብ ክትዓቢ፣ ዓቢ ኮንካ ካብ ትረአ፣ ኣብ ቅድሚ እግዚኣብሔር ዓቢ ኮንካ ክትረአ ዝበለጸ እዩ። ንዕኡ ከኣ እቲ ንእሽተይ ምዃን ዘይምፍራህ እዩ። እግዚኣብሔር ኣምላኽ ይባረኽ። ካልእ ኣብ መንፈሳዊ ቁልዕነት ኣይትተንክፈኒ። ገለ ገለ ሰባት ክተገልግሉ ከለኹም ወይ ዝተፈላለየ ኩነታት ኣይትተንክፉኒ። እንድሕር ትትንክፉኒ ኮንኩም ከኣ ጓንቲ ጌርኩም በቃ ተኻናኺንኩም እንድሕር ትበሃሉ ኮንኩም is ሽግር። ተረዲኹም? Is problem። ቁልዕነት እንታይ ኢኻ ክትከውን ዘለካ እንድሕልካኒ፣ ንምንታይ መስለኩም ኣይትተንክየኒ ዝብል ነገር ዝመጽእ፣ ስምዒት ዝመጽእ ካብ ምንዓቕ እዩ ዝመጽእ። ኣነ ዝተፈለኹ እየ፣ ኣነ ከምዚ ዓይነት ሰብ እየ ኢልካ ንርእስኻ ኣብ ሓደ ዓቢ ነገር እንድሕር ኣቐሚጥካያ፣ ምስ ሰባት ከኣ ብዝኾነ ይኹን ነገራት ክትንክፉኻ ከለዉ እንታይ፣ መን ኢኻ ንስኻ ንዓይ እንታይ ትገብረኒ? ትትንክፈኒ። ስለዚ ክትትንክፈኒ ከለኻ ተጠንቀቕ። ኣይትተንከ፣ ክትትንከየኒ ከለኻ ጓንቲ ጌርካ ተጠንቂቕካ ኢኻ ትትንክፈኒ ኢልካ ሓጹር እንድሕር ደኣ ትገብር ኮንካ፣ ኖ፣ ኣብ መንፈሳዊ ነገር ገና ኣይተረድኣናን ዘሎ። መንፈሳዊ ነገር ቁልዕነት እንገድፈሉ ዝዓበየ ነጥቢ እዩ፣ ናብቲ ትኽክለኛ ቦታ ክንዓቢ እንድሕር ደኣ ኮይንና። ካልእ ውዕለት ምቑጻር። ቆልዓ እንታይ ዝገብር? እዚ እዚ ገይረ፣ እዚ እዚ ገይረ፣ እዚ እዚ ገይረ እዩ። ነገራት ንቆጽር እንድሕር ኮይና፣ ኣብ እግዚኣብሔር ውዕለትና ኩሉ ኣብ ቅድሚ መን እዩ ዘሎ? ኣብ ቅድሚ እግዚኣብሔር እዩ። ዓስቢ ዝኸፍል ከዓ መን እዩ? እግዚኣብሔር እዩ። ስለዚ ውዕለት ቆጺርካ ነቲ ዝቆጸርካዮ ውዕለት ከም ሓደ ናትካ ነጥቢ ጌርካ እንድሕር ኣቕሪብካዮ ብጣዕሚ ኣሸጋሪ እዩ። ስለዚ እዚ ይኮነን። ካልእ ምኽንያት ምሃብ። ቆልዓ ብሓጺሩ እንታይ ዝህብ? ምኽንያት እዩ ዝህብ። ኣይኮነን? ዝኾነ ይኹን ዝገበሮ ክንዲ ትኽክል ኣድሚት ገይሩ፣ እወ ትኽክል እየ፣ ከምዚ ገይረ፣ ተጋግየ፣ ተጋግየ ኣይብለካን እዩ ቆልዓ። ብዝተኾነ መጠን ናብ መን ከልግብ እዩ ዝደሊ? ወይ ናብ ሓዉ ከላግበሉ እዩ ዝደሊ፣ ወይ ገለ ምኽንያት ክፈጥር እዩ ዝደሊ፣ ወይ ዝኾነ ነገር እዩ ዝደሊ። ከምኡ ዶ ኣይኮነን? ኣማን ደቅኻ ከምኡ ዶ ገብሩኻ? እወ፣ እዚኣ ፍልጥ እያ። By any means ናቱ ጌጋ እንታይ ክገብር ኣይክእልን እዩ፣ ክቕበል ኣይክእልን። ወይ ናብ ሓዉ ከላግብ እዩ ዝደሊ፣ ወይ ናብ ካልእ ከምጽእ እዩ ዝደሊ። ጌጋ ኩሉ ካብኡ ከርሕቕ እዩ ዝደሊ። ስለዚ ንኹዑ ከዓ ምኽንያት እዩ ዝህብ። ስለዚ ሓደ ናይ ቆልዓ ባህሪ ምኽንያት ምሃብ እዩ። ካልእ እንታይ ናይ ቆልዓ ሽግር? ዓቕምኻ ዘይምፍላጥ ኣይኮነን? ስለዚ ቆልዓ ሓደ ሓደ ግዜ ካብ ዝግብኦ ነገር ንላዕሊ ክገብር እዩ ዝደሊ። እዚ ክገብር ኣለኒ፣ ይኽእል እየ፣ እዚ ክኸውን ኣለኒ ኢሉ ዋላ ዝጎድኦ እንተኾነ ከማን ካብ ዓቕሙ ንላዕሊ እዩ ዝኸይድ። እዚ እውን መንፈሳዊ ቁልዕነት እዩ። ግዜያዊ ነገር ከዓ በቲ ዘለኣለማዊ ነገር ንክልወጥ ከዓ ምንም ድሕር ኣይብልን እዩ። ብልጭልጭ እዩ ዘዕሽዎ። ቆልዓ እንታይ ይዕሽዎ? ብልጭልጭ ነገር እዩ ዘዕሽዎ። በቃ ኖ ኖ፣ እዚ ብልጭልጭ ኣይኮነን፣ ዝኸበረ ነገር ሪኡ ነቲ ዝዓበየ ነገር ካብቲ፣ ከምቲ ሙሴሲ ነቲ ዓስቢ ዓወቱ ኣርሒቑ ጠሚቱሲ ኖኖ መከራ መሪጹ። ካብ ክንዲ እንዳ ፈርዖን ምዃን። እዚ እንታይ እዩ? ቁልዕነት ኣይኮነን፣ ርእዩ እዩ፣ ጠሚቱ እዩ። ቆልዓ ግን ከምኡ ይርኢ። ናይታ ናይ ግዜኡ ነገር እዩ ዝርኢ። ኣብ ናይ ግዜኡ ክብረት፣ ናይ ግዜኡ ነገር፣ ናይ ግዜኡ ጽባቐ፣ ናይ ግዜኡ ነገር ኣይኮነን። መንፈሳዊ ሰብ እግዚኣብሔር ከመይ ገይሩ ከም ዘልዕሎ፣ ካብዚ ድማ እቲ ፕሮግረስ፣ እቲ ዕብየት ከኣ ካብ ምድሪ ከይኮነ ካብ መን ክመጽእ? ካብ ኣምላኽ ክመጽእ። ካብ ኣምላኽ ክመጽእ ከሎ ኣፍካን ኢድካን እዩ ዘትሕዘካ። ዘደንቕ ነገር እዩ ዝገብር እግዚኣብሔር። እንዳውፀ እዩ ዘውፅኣካ። ነገር ግን መገዱ እንተፈሊጥካያ፣ ከመይ ጌርካ ተገልግሎ፣ ከመይ ጌርካ ብመገዱ ትኸይድ፣ እዚኣ እንድሕር ፈሊጥካ እግዚኣብሔር እንዳተስኣካ እዩ ተስኣካ። እግዚኣብሔር እንድሕር ከመይ መን ዝኽልክለካ? መን ጠጠው የብለካ? እግዚኣብሔር ንሃገር ይኹን ንዓለም ይኹን በረኸት ዝገበሮም እግዚኣብሔር ዘተስኦም ሰባት። እቲ መገዱ ዝፈለጡ ብኣገልግሎቱ ድማ ከምዚ ገይሩ እዩ እግዚኣብሔር ዘልዕሎም። ካልእ ሓምሻይ ነጥቢ ዝዛረቦ ኣገልጋሊ ከመይ ከም ተጸውዐ እንድሕር ደኣ ዘይትፈሊጡ ከመይ ክነብር ከም ዘለዎ እውን ኣይፈልጥን። ተረዲኹምኒ? ሓደ ሰብ ከመይ ከም ተጸውዐ እንድሕር ፈሊጡ እዩ ከመይ ክነብር ከም ዘለዎ ከዓ ዝፈልጥ። ኣይኮነን? ሓደ ንንግስነት ተጸዊዑ እንድሕር ደኣ ኮይኑ እዚ ኣበይ ከም ዝውዕል ወይ እንታይ ከም ዝገብር፣ እንታይ ከም ዝበልዕ፣ እንታይ ከም ዝሰቲ ክፈልጥ ዘለዎ ኩሉ ነገር ቦትኡን ስፍርኡን ክፈልጥ ዝኽእል እዚ መጀመርያ እቲ ዝተጸውዓሉ ነጥቢ ክፈልጥ ከሎ እዩ። ስለዚ፣ ንኸመይ ኢና ተጸዊዕና? እግዚኣብሔር ኣገልገልቲ ክብለና ገለገለ ነጥብታት ሕጂ በዚኦም ርኢና ክንውድእ ኢና። ቀዳማይ፣ እስኪ ኣብ ትንቢተ ዳንኤል ምዕራፍ 12 ቁጽሪ 3 ክነገልግል ከለና እቲ ዓስብና ከሪኦ ከሎ ከምዚ ኢሉ ይዛረብ። እንታይ ይብል? እቶም ጠቢባን ይብል። ትንቢተ ዳንኤል 12:3፣ እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ከም ከዋኽብቲ ንዘለኣለም ኣምለም እንታይ ክገብሩ እዮም? ክበርሁ እዮም። ዓስቢ እዩ። ተረዲኹምኒ? እቶም ንብዙሓት ናብ ጽድቂ ዝመርሑ ሲ ከም ከዋኽብቲ ንኽንደይ ከይድዎ? ንዘለኣለመ ዓለም። ሰብ እኮ ንግዜያዊ ናብርኡ ክንደይ ዋጋ ከፊሉ ን60 ን70 ዓመት ክንደይ ዋጋ ከፍል እዩ። ክንደይ ትምህርቲ ተማሂሩ ናብራ ክስዕር፣ ክንደይ ባሕርን ምድረ በዳን ሰጊሩ ናብርኡ ከመሓይሽ፣ ንህይወቱ ንናብርኡ ዝነብር ክንደይ እዩ ኣይኮነን? ንፈልጥ እንዲና ናብራ ክንደይ ዓመት ንነብር? እንተ በዝሐ 70፣ እንተ ደረኻ 120 ከምዚ ከማይ ትነብሩ እንድሕር ኮንኩም፣ ካብኡ ንላዕሊ ኣሎ ድዩ? ውሑዳት እየን እተን ዘመናት፣ ሓፀርቲ እየን እተን ግዜያት። ነገር ግን እቶም ንብዙሓት ናብ ጽድቂ ዝመልሱ ግን፣ ንዘለኣለም ዓለም ከም ከዋኽብቲ እንታይ ክኾኑ እዮም? ንዘለኣለም ዓለም። ናይ ዘለኣለም ምብራቕ፣ ናይ ዘለኣለም ክብሪ፣ ንዘለኣለም ዝኸውን ነገር ከም ዝኾነ። ስለዚ ንብዙሓት ሰባት ናብ ጽድቂ ክንመርሕ ከለና፣ ክንግዕር ከለና፣ ክንጽዕር ከለና፣ እግዚኣብሔር ከዓ ዓስቢ ከም ዝኸፍለኩም ክንፈልጥ ክንክእል ኣለና። እግዚኣብሔር ኣምላኽ ይባረክ። ማቴዎስ 25:21 ከ እንታይ እዩ? ማቴዎስ 25:21 ከዓ ንኣገልጋሊኡ ከምዚ ዝበለ ቃል ይብሎ። እቲ ጎይትኡ ከዓ ሕራይ ኣታ ሕያዋይ እሙን ባርያ። ኣብ ኣገልግሎት እሙንነት ብጣዕሚ ወሳኒ እዩ። እግዚኣብሔር ንሒደት እሙን ዘይኮንካ ንብዙሕ ኣይሰመካን። እግዚኣብሔር ኣብ ዓለም ከለና እኳ እሙናት ምዃንና እዩ ዝርእየና እግዚኣብሔር። ኣይኮነን? ክንደየናይ ጥንቁቓት ምዃንና፣ ሲሪየስ ምዃንና እግዚኣብሔር ይፈልጥ። ንዓቢ ነገር ክሸመካ ከሎ ብንእሽተይ ነገር እዩ ዝርእየካ። ስለዚ እግዚኣብሔር እሙን ምዃንካ ምስ ረኣየ ኣብ ቤቱ መጺኻ ከዓ እንታይ ይብል? ኣታ ሕያዋይ እሙን ባርያ፣ ብሒደት እንታይ ኮንካ ኢኻ? ተኣሚንካ ኢኻ እሞ ብብዙሕ ከዓ እንታይ ክገብረካ? ክሸመካ። ሕጂ እግዚኣብሔር ነቲ ብሒደት ዝተኣመነስ ብምንታይ ይሸሞ? ብብዙሕ ከዓ ክሸመካ እሞ ናብ ሓጎስ ጎይታኻ እቶ በሎ። ሃሌሉያ። እዚ ሓደ በረኸት እዩ። እዚ ሓደ ዓስቢ እዩ። እንደገና እንታይ ይብል? ኣብ ዕብራውያን ምዕራፍ 6 ፍቕዲ 10 ከ እንታይ ይብል? ኣቱም ፍቁራተይ ኢሉ ኸዓ። 6:10 ኩላትኩም ትፈልጥዎ ጥቕሲ ክኸውን ይኽእል። ኣቱም ፍቁራተይ፣ ኣምላኽ ነቲ ነቶም ቅዱሳን ዘገልገልክዎምን እተገልግልዎም ዘለኹምን ግብርኹም ንስሙ ዝገበርኩምዎ ፍቕሪ ዝርስዕ ገፋዒ ኣምላኽ ኣይኮነን። ንኣምላኽ ኢልኩም ዝኸፈልኩምዎ ዋጋ፣ ምእንቲ ስሙ ፍቕሪ ኢልኩም ዝሰራሕኩምዎ ስራሕ፣ እግዚኣብሔር ድላይ ይኹን ዋጋ፣ ኣነስ ንኣምላኽ ኢለ እየ እዚ ኢልኩም ካብ ልብኹም ብቕንዕና ሞቲቭኩም ዕሩይ ኮይኑ ብዓላማ እነገልግሎ ኣገልግሎት ኣብ ቅድሚ እግዚኣብሔር እንታይ ዝኸውን ኣይኮነን፣ ዝርስዕ ኣምላኽ ዝገፍዕ ኣምላኽ። እንድዒ ኣይፈልጠካን እዩ፣ ከምዚ ዶ ጌርካ ነርካ ኢኻ ዝብለካ ኣምላኽ ኣይኮነን። ጣሳ ማይ ዘስተየ እኳ ኣብ ላዕሊ ሰማይ እንታይ ኣለዎ ይብል? ዓስቢ ኣለዎ ይብል። ጣሳ ማይ ከገልግል ከሎ ንኣገልጋሊ ሲ ዝሕልቲ ጣሳ ማይ ሲ ከምዚኣ ገይሩ ዘስተዮ ሰብ ሲ ኣብ ሰማይ ሲ እንታይ ኣለዎ ይብል? ዓስቢ ኣለዎ። እንተዘይሰበኽካ ከማን ነቲ ዝሰብኽ ዘሎስ ዝሕልቲ ማይ ክሰቲ እንተሂብካዮ ሲ እንታይ ኣለዎ ይብል? ዓስቢ ኣለዎ። እግዚኣብሔር ኣምላኽ ይባረክ። ስለዚ እግዚኣብሔር ዓስቢ ዝኸፍል ኣምላኽ እዩ። ኣቱም ፍቁራት ከኣ ነቶም ቅዱሳን ዘገልገልኩሞም ይብል። ነቶም ቅዱሳን እንታይ ዝገበርኩሞም? ዘገልገልኩሞም፣ እተገልግልዎም ዘለኹምን ግብርኹምን፣ ሕጂ እቲ ግብርኹም እዩ። ንስሙ ዝገበርኩሞ ፍቕሪ ዝርስዕ ገፋዒ ኣይኮነን። እግዚኣብሔር ክግለጽ ከሎ ናይ ዘመን ዕድመና ወዲእና ዲና ወይ ጎይታ መጺኡ ድዩ? ኣብ ቅድሚ ጎይታ ክንከውን ከለና እዚ ሃብቲ፣ ኣብ ባንክ ዘሎ ሃብትና ምሳና ኣይስዕበናን እዩ። ወይ ከኣ ዝተፈላለየ ነገር ዘቐመጥናዮ ትምህርትናን ኩነታትናን ኣይስዕበናን እዩ። ኣብ ቅድመና ዝጸንሕ ግን ኣብ ቅድሚ እግዚኣብሔር ዝገበርናዮ ዓስቢ ጥራሕ እዩ ዝግለጽ። ተረዲኹምኒ? ሽዑ ምስ ከፈቶ እዚ፣ ዋእ፣ ንቅዱሳን ዝገበርኩሞ ኣገልግሎት፣ ንእግዚኣብሔር ዝሰራሕኩሞ ስራሕ፣ ምእንቲ ስሙ ፍቕሪ ኢልኩም ዘርኣኹሞ ግብሪ፣ ኣነ እንታይ ኣይገብረኩምን እየ ይብል? ኣይርስዕን እየ ኢሉ። እግዚኣብሔር ዓስቢ ዝህብ ኣምላኽ እዩ። ዝርስዕ ኣምላኽ ኣይኮነን። እግዚኣብሔር ኣምላኽ ይባረክ። ካልእ ኣብ ራእይ ዮሃንስ 21:7 እንታይ ይብል? እቲ ዝስዕር ነዚ ክወርሶ እዩ። ኣነ ኣምላኹ ክኾኖ፣ ንሱ እውን ውሉደይ ክኾነኒ እዩ። እቲ ዝስዕርሲ ነዚ እንታይ ክገብሮ ይብል ኣሎ? ክወርሶ እዩ። ኣነ ኣምላኹ ክኾኖ፣ ንሱ እውን ውሉደይ ክኾነኒ እዩ። ኣብታ ኣገልግሎት ስዒሩ ንዝወፀ፣ ኣብኣ ምዕራፍ 2 ቁፅሪ 17 እንድሕር ኬድኩም ከዓ፣ 2:17 ከዓ፣ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ እንታይ ይግበር? ይስማዕ። ነቲ ዝስዕር ካብቲ ስውር ማና ክህቦ እየ። ነቲ ዝስዕር ካብ ምንታይ? ካብቲ ስውር ማና ክህቦ እየ። ጻዕዳ እምኒ ድማ ብዘይ እቲ ዝተቐበላስ ሓደ እኳ ዘይፈልጦ ኣብታ እምኒ እተጻሕፈ ሓድሽ ስም ክህቦ እየ። ደስ ኣይብል? እግዚኣብሔር ኣምላኽ ይባረክ። ሕጂ እንታይ እዩ ዝብለና ዘሎ? እዝኒ ዘላቶ እቲ መንፈስ ንማሕበራት ዝብሎ ይስማዕ። ነቲ ዝስዕር እዩ። ነቲ ብኣገልግሎት ከምቲ ፍቃድ ኣምላኽ ዝኸይድ፣ ከምቲ ኣቐዲምና ዝረኣናዮ ኩሉ መገዲ ዝኸይድ ማለት እዩ። ዝስዕር ካብቲ ስውር ማና እዩ። ስውር ማና እዩ። ገና ንኣገልገልቲ እግዚኣብሔር ክህቦ ዝደለየ ስውር ማና ኣሎ ኢልዎ። ክህቦ እየ ኢሉ። ዳሕሪ ከዓ ጻዕዳ እምኒ፣ ኣብቲ ጻዕዳ እምኒ ክበልና እሞ፣ እታ ጻዕዳ እምኒ ከዓ ብዘይ እቲ ዝተቐበላሲ ማንም ዘይፈልጣ ኢሉ። ሓደ እኳ ዘይፈልጣ ኣብታ እምኒ እተጻሕፈ ሓድሽ ስም እንታይ ክገብሮ እየ? ክህቦ እየ። እቲ ንስኹም ትፈልጥዎ ስም ኣይኮነን። እቲ ሰባት ዝፈልጥኹም ሰብ ኣይኮነን። ምእንቲ እግዚኣብሔር ኢልኩም ዘገልገልኩሞ። ኖ፣ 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 ኖ። እስኻ ስምካ ከምዚ ኢሉ እግዚኣብሔር ዝህበካ ስም ኣሎ። እግዚኣብሔር ኣምላኽ ይባረክ። እግዚኣብሔር ስም ይህበካ። እሱ ኸዓ እታ እምኒ ምስ ተዓደለትካ ሲ ኣብ ጥቓኻ ዘሎ ኣየንብባን እዩ። ኣኳራራጅ የለን። ማንም ሰብ ኣይኩርዚ። መን እዩ ዘሎ? ኣቀዳዳሕ ዝበሃል የለን። መን እዩ ዝሪኣዩ? ንሱ ጥራሕ ይሪኣ። እቲ ዝተቐበላ ጥራሕ እዩ ዝሪኣ። እዋይ ዘገርም እዩ ይብል። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ሰብ ከዓ ዘይተሓስበ። እግዚኣብሔር ነቶም ዘፍቅርዎ ዘዳለዎ ነገር ዘገርም ኢልካስ ንእግዚኣብሔር ትድነቕ። እቲ ዝኸፈልካዮ ዋጋስ ዓስቢ ክኽፈለካ ከሎሲ ትግረም። ሽዑ እንታይ ትብል? ዋ፣ ኣንታ ኣምላኽ፣ እንታይ ክገብር እየ ትኸሉ ግዜ ዘሕለፍክዎ? ንድሕሪትኩም ግዜ ከለኩም ሕጂ ኢኹም ተገልግልዎ። ሕጂ ኢኹም ንእግዚኣብሔር ዓስቢ ትእክቡ። ሕጂ ኢኹም ኣብ ቅድሚ እግዚኣብሔር ዓስብኹም ኣኪብኩም ንእግዚኣብሔር ክተገልግልዎ ትኽእሉ። ተስፋ ከይቆረጽኩም፣ ከይተሓለልኩም፣ ዋጋ ከም ዘለኩም ፈሊጥኩም፣ ዓስብኹም እግዚኣብሔር ከም ዘይርስዕ ፈሊጥኩም፣ ንእግዚኣብሔር እሙናት ኮንኩም ክተገልግልዎ ከለኹም፣ እግዚኣብሔር ዋጋ ዝኸፍል ኣምላኽ እዩ። እግዚኣብሔር ዓስቢ ዝህብ ኣምላኽ እዩ። ስለዚ ንኽነገልግል ከለና ከዓ ብዙሕ መከራ ከጋጥመና ይኽእል እዩ። ዋጋ ዘኽፍለና ነገር ክህሉ ይኽእል እዩ። ስለዚ ኣገልግሎት ኩሉ ግዜ ዋጋ የኽፍለካ። ሓደ ሓደ ግዜ ብዙሕ ነገር ትድርብዮ ነገር ኣሎ፣ ብዙሕ ነገር ዘኽፍለካ ነገር ኣሎ። ንእሽተይ ነገር ዋጋ ከተኽፍለና ከለኻ ከመይ ኢና ንኸውን? ግን ዓስቢ እንተተረዲእና ደሓን ምእንቲ እግዚኣብሔር ዋጋ። ዝሓለፈ ግዜ ሓውና ዝነገረና እዚ ካብ በጌጌስ ወንጌላውያን ናበይ ከይዶም? ንኣፍጋኒስታን። እንታይ ክገብሩ? ወንጌል ክሰብኩ። መን ጸዊዑና ኢሎም? እግዚኣብሔር ተዛሪቡና ንልብና መሊእዎ እዩ። ኣብኡ ሕጂ ዝኸፍሉ ዋጋ ብርቱዕ ምዃኑ ትፈልጡ። ከቢድ ከም ዝኾነ ንፈልጥ ኢና። ግን እንታይ እግዚኣብሔር ኣቐዲሙ ርእዩ? ኣዒንቶም ከፊቱሲ ዓስቦም ኣርእይዎም። ምእንቲ ጎይታ ሞት እኳ እንተኾነስ ምእንቲ ጎይታ እንታይ ምዃኑ? ክብረት ምዃኑ ዝተረድኡ። እዚ ንኸፍሎ ዋጋ እንተ ዘይተረዲኡና ንእግዚኣብሔር ክነገልግሎ ኣይንኽእልን። መጀመርያ ክርድኣና ክኽእል ኣለዎ። ስለዚ እዚ እዩ ዝብል። ካልእ ኣብ ራእይ ዮሃንስ ምዕራፍ 2 ፍቕዲ 10 እንታይ ይብል? ራእይ ዮሃንስ 2:10 ኸዓ፣ እንሆ እቲ ክትፍተኑስ ዲያብሎስ ንገሊትኻትኩም ናብ ቤት ማእሰርቲ ክድርብዮም እዩ። 10 መዓልቲ እውን ጸበባ ክረኽበኩም እዩ እሞ ነቲ ዝመጸካ መከራ እንታይ ትግበሮ? ኣይትፍርሃዮ። ነቲ ዝመጻካ መከራስ እንታይ ትግበሮ? ኣይትፍርሃዮ። ደሓር ቃል ተዛሪቡ። ክሳዕ ሞት እንታይ ኩን? እሙን ኩን። ኣኽሊል ህይወት ድማ እንታይ ክገብረካ እዩ? ክህበካ እዩ። እዚ ኸዓ ርእይዎ። ኣሕዋትና ኣብ ሃገርና ኣብ ቤት ማእሰርቲ ኣለዉ። ዓሰርተታት ዓመታት ሓሊፉ። ዋጋ ከፍሉ ኣለዉ። ካብ ስድራኦም ካብ ደቆም ተፈልዮም እዮም። ደቆም ክንደይ ዓመት ከም ዝገበሩ እኳ ስጋዕ ዘይፈልጥዎም ብዙሕ መከራ ከፍሉ ኣለዉ። ነገር ግን ንምንታይ ኢልዎ? ግን ኣጆኻ ኢልካ ሓደ እኳ እንታይ ከይብል ኣኽሊልካ ከይምንዝዓካ። ኣይትፍራሕ፣ ክሳዕ ሞት እሙን ኩን። ኣነ እውን ኣኽሊል ህይወት ዋላ ሞት እንተመጸ ማለት እዩ፣ ማእሰርቲ ኣይኮነን ኢሉ። እንታይ እንተመጸ? ሞት ይምጻእ። ነቶም ንስጋ ክቐትሉ ዝኽእሉ ንምንታይ ከ? ንነፍሲ ግን ክቐትሉ ዘይክእሉ እንታይ ትግበርዎም እዩ? ኣይትግብርዎም። ኣገልግሎት እንተተረዲእና እዚ ስጋዕ ሞት ጠርዚ ኢኻ ትኸይድ ማለት እዩ። ኣቱም ሰባት ነዚ ምድራዊ ነገር ገነት ክትኣትዉ ኢኹም ኢልኳ ብሓሶት ትምህርቲ ሰብ ቀቲልካ ገነት ክትኣቱ ኢኻ እንዳበሉ ርእሶም ዝፍንጅሩ ዘለዉ ተረዲኹምኒ? እንታይ እዮም ኮይኖም ማለት? ነቲ ምድራዊ ዲያብሎስ እኳ ክንድዚ ገይሩ ካብ ገበረሲ፣ ነቲ ሓቀኛ ኣምላኽ፣ ነቲ ርህሩህ ኣምላኽ፣ ነቲ ህይወቱ ዝሃበና ኣምላኽሲ ስጋዕ ህይወት ዘኽፍል ዋጋ ከማን ክኸፍል ከም ዝግብኦሲ ቃል ኣምላኽ እዩ ዝነግረና። እቲ ጠርዙ እየ ዘርእየኩም ኣነ። ክንደየናይ ከም ንኸዶ ግን ንኹላትና ዝፍትን መገዲ እዩ። ተረዲኹምኒ? እግዚኣብሔር ግን ስጋዕ ክንዱ እዩ። ስለዚ እንታይ ክህበካ እዩ? ኣኽሊል። ምስ መጻእካሲ፣ ዋ፣ ንስኻ ቤት ማእሰርቲ ኣኽቢርካኒ፣ ኣብ መከራኻ ኣኽቢርካኒ፣ ስጋዕ ሞት ምሳይ እሙን ኮንካ ኣለኻ፣ ኣኽሊል ኣለኒ ኢሉ ኸዓ ኣብ ልዕለኻ ጎይታ ኸዓ እንታይ ይገብረልካ? ኣኽሊል ከኣ የንብረልካ። እግዚኣብሔር ኣምላኽ ዝተመስገነ ይኹን። ካልእ ምስኡ ቁጽሪ 4 ኸዓ እንታይ እዩ ዝብለና? እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ እንታይ ክትኮኑ ኢኹም? ክትቅበሉ ኢኹም። መን እዩ ዝቕበል? ምኽንያቱ ኣብቲ ሽዑ ግዜ ቀደም ሰባት ይጎዩ ነይሮም። ምስ ጎየዩ ቆጽሊ ኣብ ርእሶም ይገብሩሎም ኣይኮነን? እቲ ቆጽሊ እንታይ እዩ ዝኸውን? ይጽምሉ ዶ ኣይጽምሉ? ይጽምሉ እዩ። ኣይቅንን እዩ። ነገር ግን ጎይታ ኢሉ፣ ኖ፣ ኖ፣ ንሶም ጎዮም ስዒሮም፣ ብስፖርት ድዩ ብቅልስ ድዩ ምስ ሰዓሩ ዝጽምሉ ኣኽሊል እዩ ዝግበረሎም። ንስኻትኩም ግን ዘይጽምሉ ኣኽሊል ክብሪ እንታይ ክገብረልኩም እየ? ክህበኩም። ሃሌሉያ። ስለዚ እቲ ዓስብና ኣኽሊል ኣለዎ ኣብ ቅድሚ ጎይታ። ኣብ ራእይ ዮሃንስ ምዕራፍ 3 ቁጽሪ 21 ከኣ እንታይ ይብል? ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዙፋነይ እተቐመጥኩ፣ ነቲ ዝስዕር ኣብ ዙፋነይ ምሳይ ክቕመጥ እንታይ ክገብሮ እየ? ክህቦ እየ። እንታይ ክህቦ እየ ኸዓ ኢሉ ሕጂ ኸዓ? ዙፋን። ኣብዚ ኣኽሊል ኣሎ፣ ኣብዚ ኸዓ ነቲ ዝስዕር ብኣገልግሎቱ ዝተኣመነ፣ በቲ ምሳይ ከይዱ ኸዓ ብትኽክል ከምቲ ኣነ ዝደልዮ ኢሉ ኣብ ቅድሚ እግዚኣብሔር ይግባኝ የለን። መቸም ጎይታ ኩሉ ዝመዝን ኣምላኽ ስለ ዝኾነ ብሓቂ ገልጊልና ዲና የገልገልናን ዓስብና ካብ ጎይታ ስለ ንቕበል ምስ ረኣየ ግን ንስኻ ስዒርካ ኣለኻ። ኣይኮነን ድዩ? ንብዙሕ ነገራት ስዒርካ። እግዚኣብሔር ባህ ዘየብል መገዲ ኣይከድካን። ብእግዚኣብሔር ደስ ብዝብሎ መገዲ ንዓይ ኣሐጒስካኒ ኢኻ። ስለዚ እሙን ኮንካ ኣገልጊልካ ኢኻ። ኣነ ምስ ኣቦይ ከም ዝተቐመጥኩ ኣብቲ ኣነ ተቐሚጠዮ ዘለኹ ዙፋን ከኣ እንታይ ክገብረካ እዩ ክብሎ ከሎ ክህበካ እዩ ኢሉ ከኣ ዙፋን ክህበካ እየ ክብል ከሎ ከኣ ንርኢ። ኣብ ቀዳማይ ቆሮንቶስ ምዕራፍ 9 ፍቕዲ 25 ከኣ ከምዚ ዝብል ኩላትኩም እትፈልጥዎ ኣብ ላዕሊ ጽሒፈያ ዘለኹ፣ እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ ኢሉ። እንታይ ዝገብር? ዝቃለስ። ምኽንያቱ ኣብቲ ሽዑ ዘመን ሰባት ተቓሊሶም ወይ ከዓ ጎዮም፣ ብጉያ ምስ ጎየዩ ኣብ መጨረሻ እንታይ ይሽለሙ? ኣኽሊል ይስለሙ እዮም። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም። ንሕና ግና ነቲ ምንታይ? ንሕና ግና ነቲ ዘይሓልፍ ኣኽሊል ኢና እንቕበል። ንሳቶም ንምንታይ እዮም ዝቕበሉ? ነቲ ዝሓልፍ እዮም ዝቕበሉ። እንታይ እዩ? ቀዳማይ ቆሮንቶስ 9፣ እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም። ንሕና ግና እንታይ ንዘይኮነ? ነቲ ዘይሓልፍ ኣኽሊል ኢና እንቕበል። ጳውሎስ ድማ ኢሉ ኣብ ካልኣይ ጢሞቴዎስ ምዕራፍ 4 ቁጽሪ 8፣ ክመውት ከሎ ህይወቱ ብሰይፍ ተቖሪጹ በቃ ክስዋእ ከሎ እንታይ ኢሉ? ከምዚ ኢሉ ተዛሪቡ። ሰናይ ገድሊ እንታይ ገይረ እዩ? ትፈልጥዋ ኣለኹም። ሰናይ ገድሊ ተጋዲለ እየ። እቲ ጉያይ ወዲኤ፣ ነታ እምነት ሓልየ። ጉያይ ወዲኤ፣ እምነት ከዓ እንታይ ገይረ? ሓልየ እየ። ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። በታ መዓልቲ እቲኣ እንታይ ዝህበኒ እንታይ ተነቢሩለይ ኣሎ? ኣኽሊል ጽድቂ ከም ዝህበኒ ተነቢሩለይ ኣሎ። እዚ ግና እዩ ሕጂ ንዕኡ ጥራሕ ኣይኮነን። እዚ ግና እዩ ነቶም ምግሃዱ ዘፍቅሩን ኩላቶም ድማ እዩ እምበር ንዓይ ጥራይ ኣይኮነን። ነቶም ከምዚ ኸማይ በዚ መገዲ እዚ ንዝሓልፉ ኩሎም እዩ እምበር ንዓይ ጥራይ ኣይኮነን እዚ ኣዳልይዎ ዘሎ። ስለዚ እግዚኣብሔር ንነፍሲ ወከፍ ዘዳለዎ ክብሪ ኣሎ። ስለዚ ጳውሎስ እንታይ ኢሉ? ሰናይ ገድሊ ተጋዲሉ ኣብ ምድሪ ከሎ ተረዲእዎ። እቲ ገድለይ እዚ ብዙሓት ሰባት ኣብዛ ምድሪ እዚኣ ሰባት ክጠዓሱ ዝረኣኽዎም ነገር ኣሎ። ዘጠዓሶም ነገር እንታይ ይመስለኩም? ብፖለቲካ ህይወቶም ዘሕለፉ፣ ኣብ ዝተፈላለየ ውድባት ኣትዮም ዋጋ ከፊሎም፣ ደሓር ድሕሪ ነዊሕ ዓመት ምስ ረኸብክዎም፣ ዋሕ፣ ኣይ፣ እዚ ዝኸፈልክዎ ኢሎም ክማረሩን ወይ ከዓ በቲ ዘሕለፍዎ ነገር ክጠዓሱን ይርኢ። ኣብ ጎይታ ዋጋ ዝኸፈለ ሰብ ግን ሓንቲ መዓልቲ ክጠዓስ ከሎ ሰሚዐ ኣይፈልጥን። እግዚኣብሔር ኣምላኽ ይባረክ። ህይወትና ንዝተፈላለየ ነገር ብዘሕለፍናዮ ነገር፣ ካብ ኣምላኽ ወፃእ ብዘሕለፍናዮ ነገር ከጣዕሰና ኸእል። ሓይልና፣ ጉልበትና፣ ግዜና፣ ዝተፈላለየ። ሓንቲ ነገር ግን ዘይተጣዕስ ነገር ኣለ። ንጎይታ ኢልኩም ዝኸፈልኩምዎ ዋጋ፣ ንጎይታ ኢልኩም ዘገልገልኩምዎ ነገር ኣብ ቅድሚ እግዚኣብሔር ሓንቲ መዓልቲ ኣየጣዕሰኩም። ዘጣዕስ መገዲ ኣይኮነን። መገዲ ኣምላኽ ዘጣዕስ ኣይኮነን። ኣገልግሎት እግዚኣብሔር ዘጣዕስ ኣይኮነን። ስለዚ ጳውሎስ ክዛረቦ ከሎ እንታይ ኢሉ? ሰናይ ገድሊ ተጋዲሉ። እቲ ገድሊ እዚ ሰናይ፣ ጽቡቕ ገድሊ እዩ። ጥዑም ገድሊ እዩ። ኣብ ቅድሚ እግዚኣብሔር ጽቡቕ ዝኾነ፣ ሰናይ ዝኾነ ገድሊ እየ ተጋዲሉ። ጉያይ ከዓ እንታይ ገይረ? ወዲኤ። ስለዚ ኸዓ ኣኽሊል ከዓ ተነቢሩለይ ኣሎ ክብል ከሎ ኢና እንርኢ። እግዚኣብሔር ኣምላኽ ዝተመስገነ ይኹን። ኣብ ያዕቆብ 1:12፣ ክልተ ጥቕሲ ተዛሪበ ዳርጋ ክውድኤ። ኣብ ያዕቆብ 1:12 ከዓ ተፈቲኑ ምስ ወፀ፣ ነቲ እግዚኣብሔር ነቶም ዘፍቅርዎ ዘተስፈዎ ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ እንታይ ኢሉ? ብፁዕ እዩ። እንታይ ኢሉ? ኣገልግሎት ኢለኩም እየ። እንታይ ኣለዎ ኢልና ኢና? ፈተና ኣለዎ። ዝተፈላለየ ነገር ክንሓልፍ ኢና። ነገር ግን ምስ በለ፣ እንታይ ኢሉ? ተፈቲኑ ምስ ወፀ፣ ነቲ እግዚኣብሔር ነቶም ዘፍቀርዎ ዘተስፈዎ ኣኽሊል። ናይ ኩላትና ኣገልግሎት ብምንታይ ክፍተን ኢለኩም? ብሓዊ። ናይ ኩላትና ኣገልግሎት ተፈቲኑ ምስ ወፀ፣ እቲ ወርቂ፣ እቲ ብሩር፣ እቲ እምኒ ብሓዊ ሓሊፉ ዝወፅእ ማለት እዩ። ናትና ኣገልግሎት ከዓ ምስ ሓለፈ እሞ ምስ ወፀ ኢሉ፣ ግን ዋላ እቲ ሓዊ ተንክፎ፣ ዋላ ብመከራ ይሕለፍ፣ ዋላ ብዝተፈላለየ ነገር ይሕለፍ፣ እግዚኣብሔር ነቶም ዘፍቅርዎ ዘተስፈዎ ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ እንታይ ኢሉና? ብፁዕ እዩ። እግዚኣብሔር ኣምላኽ። እዚ ኩሉ ምስ ተዛረበ እንታይ ኢሉና መስለኩም? ኣብ ሮሜ ምዕራፍ 18:19 ኣጻባጻብ ክዛረብ ከሎ ጳውሎስ፣ ክጻባጸብ ከሎ ብዛዕባ ዋጋን ንኸፍሎን ብዛዕባ ዓስብናን፣ ኣብ ሮሜ ምዕራፍ 8 ፍቕዲ 19፣ ይቕሬታ፣ ምዕራፍ 8:19፣ ሃረርታ ፍጥረት ነቲ ምግላጽ ደቂ ኣምላኽ እንታይ ይገብሮ ኣሎ? ይጽበዮ ኣሎ እሞ፣ ከምኡ ኸዓ ኣነ ንስቓይ እዚ ዘመን እዚ፣ እቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ እኣምን። ነዚ ስቓይ ዘመን እዚ ሲ ነቲ ዝመጽእ ዘሎ ክብሪስ እንታይ ኣይገብሮን ኢሉ? ምኽንያቱ እንተመትካ፣ ዋጋ እንተኸፈልካ፣ ቤት ማእሰርቲ እንተኣተኻ፣ ዝተፈላለዩ ዋጋታት እኳ እንተኸፈልካ ምእንቲ ጎይታ ኢልካሲ፣ ነቲ ዝመጸካ ክብሪ ግን እንታይ ኣይገብሮን እዩ ዝብል ዘሎ? ኣይመዓራረይን እዩ። ሰብ እኮ እዚ እንድሕር ተረዲእዎ፣ ባ፣ እዚ ሲ ምስቲ ክብርስ ፈጺሙ ዝመዓራረይ ኣይኮነን። ሰማይ ምድርን ዝፈላለ። ስለዚ እንታይ ኢልዎም ኣሎ? ኣብዚ ኣኽሊላት ነጊሩና ኣሎ። ካብቶም ኣብ መጽሓፍ ቅዱስ እኳ ንመጠቓለሊ ሓሙሽተ ኣኽሊላት ዘለዉ ሲ እንታይ ኢልና? ራእይ 10 ኣኽሊል እንታይ? ህይወት። እንደገና ኣኽሊል ጽድቂ፣ ካልኣይ ጢሞቴዎስ 4:8። እንደገና ኣኽሊል ክብሪ ኢሉና። እንደገና ኣኽሊል ዓወት፣ ነቶም ብዓወት ዝሓልፉዋ ኣኽሊል ዓወት ኢሉ። እንደገና ኸዓ ዘይሓልፍ ኣኽሊል ክብሪ ኢሉና። ስለዚ እግዚኣብሔር እዚኦም ዓበይቲ ቦታታት ኣኽሊላት ኢሉ ንዓና ክህበና ከሎ፣ ክብል ከሎ ንምንታይ እዩ? ዓስብና ገምጊምና ከምቲ እግዚኣብሔር ዝብለና ኮይንና ክነገልግል ከለና ካብ እግዚኣብሔር ኢና። ስለዚ ኣሕዋተየ፣ ሎሚ ጠቕላላ ክድምድሞ ከለኹ ነዚ ንኣርባዕተ ሰሙን ዝተምሃርናዮ ትምህርቲ ኣገልግሎት ብዓላማ ክነገልግል ከም ዘለና ኣጸቢቕና ተማሂርና ኢና። ከመይ እቲ ዓላማና ኢልና ብኹሉ ሕጂ ንድሕሪት ተመሊሰ ኣይትንትኖን እዩ። ደሓር ከኣ ክንኮኖ ዝግብኣና ነጊሩና እዩ። ከመይ መሳርሕታት ክንጥቀም ከም ዘለና፣ ከመይ ክነገልግል ከም ዘለና፣ ከመይ ጌርና ኣብ ኣገልግሎት ክንከውን ከም ዘለና ብሰፊሑ ተማሂርና ኢና። ኣብ መጨረሻ ግን እግዚኣብሔር ንዘገልገልናዮ ዓስብና እንታይ ዝህብ ኣምላኽ እዩ? ዓስቢ ዝህበና ኣምላኽ እዩ። ስለዚ ነቲ ዓስቢ ዓወት ንጠምት። እግዚኣብሔር እዚ ብጊዜኡን ዘይጊዜኡን እንታይ ንኹን? ንጽናዕ። ኣገልግሎት ከ ኩሉ እንታይ ሓደ እዩ። ተረዲኹም? 100 ሜትሮ ጉያ ዝሰዓረስ እንታይ ይሽለም? ወርቂ መዳልያ። ዓወት እንታይ ይሽለም? 500 ሜትሮ ዝጎየኸ? ማራቶን ዝጎየኸ? ኩላ እንታይ ዝስለም? እቲ ቦታ ይፈላለ፣ ግን እንታይ ዝስለም? ሓንቲ ዓይነት እዩ ዝስለም። እግዚኣብሔር ከኣ ንሓንቲ መኽሊት ዝሃቦ ክንደይ ደልዩ ካብኡ? ሓንቲ። ክልተ ዝሃቦ ኸ? ኣርባዕተ ዝሃቦ ኸ? በቃ፣ ክልተ። እግዚኣብሔር ካብቲ ዝሃበካ ጸጋን ኩነታትን ንላዕሊ ኣይሓተካን። እግዚኣብሔር በቲ ዝሃበካ ነገር እሙን እንተኾይንካ ጥራሕ ኢኻ ኣብ ቅድሚ እግዚኣብሔር ዓስቢ ትኸውን። ስለዚ እቲ ኩነታት ኣይኮነን። እቲ ሓደ ነዊሕ ዘገልገለ ክንድቲ ዝተዋህቦ እዩ ዘገልግል። እቲ ሓደ ሓጺር ዘገልገለ ክንድቲ ዘገልገሎ እዩ ዝወሃብ። ነገር ግን ንስኻ በታ ዝተዋህበትካ እሙን ኮንካ ኣገልግል፣ ዓስብኻ ኸኣ ክትቅበሎ። እሙን ምዃንካ ትኽክለኛ ምዃንካ እዩ። ስለዚ ኣገልግሎት ነንሕድሕዱ እንታይ ኣይከውንን እዩ? ኣይበላለጽን እዩ። ሓንቲ መወዳእታ ኤግዛምፕል ክነግረኩም እዩ። ኩሎም ኣካላት ተባኢሶም። እንታይ ኮይኖም ተባኢሶም? ምኽንያቱ ንሕና ኣካል ክርስቶስ ኢና። እቲ ርእስኻ መን ኢልዎ? ክርስቶስ። ስለዚ ንቤተ ክርስቲያን ከም ምንታይ ኣቢልዋ? ከም ኣካል፣ ከም ኢድ እግሪ ኮይናስ ኣብ ሓደ ኣካል ከም ዘላ ገይሩ እዩ ኤፌሶን ዝነግረና፣ መጽሓፍትና ኩሎም ዝነግሩና። ነገር ግን ኣካላት ኩሎም ተባኢሶም። እንታይ ኢሎም? ዓይኒ ኣነ እየ ዝበልጽ ኢሉ። ኖ፣ ኖ፣ ኣነ እንድሕር ዘይርእየኩምሲ ከመይ ጌርኩም ኢኹም ትኸዱ? ብምሉእኩም ጠጠው ኢልኩም ኢኹም ትኸዱ ኢልዎም። እዝኒ፣ ዋ፣ ዓይኒ እንተ ደኣ እንተወሰድካሲ፣ እንተ ዘይሰሚዕኩምሲ፣ ኣብ ምንታይ ክትኣትዉ ኢኹም? ናበይ ከም ትኸዱ ትፈልጡ? ናበይ ከም ተብሉ? እዚኦም ኩሎም ኣፍንጫ፣ ዋ፣ ኣነ ኸ እንታይ እንድሕር ዘይጨንየ? ኩሎም ኣካላት ነናቶም፣ እግሪ ኸኣ፣ ዋ፣ እግሪ ድላይኩም በሉ እስኪ። ሕራይ ንስኻ ስማዕ፣ ንስኻ ርአ፣ እግሪ እንተ ዘይብልካስ ከመይ ጌርካ ክትንቀሳቐስ? ናበይ ክትከይድ ኢኻ? ኢድ ናቱ ስራሕ ኣቕሪቡ፣ ኩሉ ናቶም ስራሕ ኣቕሪቦም። ደሓር ዘይረኣዩ ኣካላት ከኣ ኣለዉ። ኣበይ ዘለዉ? ኣብ ውሽጢ። በዓል ልቢ ከኣ መቸም ዝሰምዖም ዋ፣ ንሕና እኮ ኢና እቲ ደም ምዝውዋር ኩሉ እንታይ ንገብሮ? ነንቀሳቐሶ እምባ ኣለና እኮ ገለታት ክብሉ ጀሚሮም። ደሓር በዓል ኩላሊት ገለ ንሕና ኢና እኮ ነጻሪ በዚ ዘለና። ስለዚ ንሕና እንተዘይለና እውን እኮ እቲ ኣካል ጠጠው ክብል እዩ። ስለዚ ኣካልሲ ኣገዳሲ እዩ፣ ንሕና ናይ ኩላትና ኣለና እንዳበሉ ኩሎም ተባኢሶም። መጨረሻ ግን ኩሉ ነገር ምስ ተበልዐ፣ ምስ ሓቐቐ፣ ምስ ኣበለ ንደገ ዝወጽእ ርስሓት ኣሎ። ኣይኮነን? ኣይኮነን? ቱቦ ኣሎ ንዕኡ ዘውጽእ፣ ኣይኮነን? እቲ ቱቦሲ ኣነ እየ ዝበልጽ እዩ። ኡ ኢሎም ብሎም። እስኻ ትበልጽ፣ እዚ ኩሉ ጨና ብኣኻ እንዳሓለፈሲ ንስኻ ትበልጽ፣ በዓል ዓይኒ ኣነ ዓይኒ ከለኹስ ንስኻሲ ኣብ ታሕቲ ከለኻ ንስኻ ክትበልጽ ኢሎም ኩሎም ስሒቖሞ። ኩሎም ስሒቖሞ። እሞ ኣነ ተናዒቐ፣ ካብ ኩላትኩም በቃ ኣይብልን እየ፣ ኣብዚ ኣካል እዚ ግደ የብለይን። እወ፣ እምበኣር ካብ ሎሚ ጀሚሩ በዚ ምሕላፍ ዘበለ ነገር እንታይ ኮይኑ ጠጠው ኢሉ ኣሎ። ኣቋሪፀ ኣለኹ፣ ስራሐይ ተዓፅዩ ኣሎ። ዓይኒ ፈጢጠ ክነጥር ደልዩ። እዝኒ ኩሉ፣ ንብዓት ኩሉ፣ ብርኪ ኩሉ ዘለፍለፍ ኢሉ፣ ቀጥቀጥ ኢሉ፣ መገዲ ተዓፅዩ። ክትኮስ ኮይኑ ሰብ። ስለዚ ኣብ ቤት ኣምላኽ ኩሉ ኣካል ኣገዳሲ እዩ። ኣብታ ኣካል ክርስቶስ ግን ብትኽክል ነገር ከምቲ ኣምላኽ ዝደልዮ ጌርና እንድሕር ኣገልጊልና ጥራሕ ኢና ንበረኸት ንኸውን። ዓስብና ኸዓ ካብ እግዚኣብሔር እዩ። ስለዚ እዚ ተረዲእና ኣገልግሎት እንድሕር ደኣ ኣገልጊልና ኣብ ቅድሚ እግዚኣብሔር ዓስቢ ዘለዎ ኣገልግሎት ኢና እንህብ። ስለዚ ብዝተጸዋዕናሉ ኣገልግሎት ብዘይ ክሳራ እሙናት ኮይና ክነገልግል እግዚኣብሔር ይደግፈና። ኣብ ዝተጸዋዕናሉ ኸዓ እንተገልጊልና፣ እሙናት ኮይና እንተገልጊልና ኸዓ ካብ ጎይታ ኸዓ እቲ ግቡእ ዓስቢ ክንቅበል ኢና። እግዚኣብሔር ይባርኩም። በዚ ዝተምሃርናዮ ቃል ክንነብር ንዓይ ንዓኻትኩም ንኹላትና ትምህርቲ ኮይኑ ብርግጽ ከምቲ ኣምላኽ ዝደልዮ ኣገልጊልና እግዚኣብሔር ክሳራ ዘይብሉ ገጽ ጎይታ ክንርኢ ከለና ጽባሕ ንግሆ ብርግጽ ካብ ቅድሚ እግዚኣብሔር ከኣ ዓስቢ ክንቅበል ክንክእል ነቲ ትኽክለኛ ኣካይዳ ክንፈልጥ እግዚኣብሔር ይደግፈና። ምስትውዓል ንነፍሲ ወከፍና ይሃበና። እግዚኣብሔር ኣምላኽ ይባረኽ። ሓፍ ኢልና ክንጽሊ ኢና።